የሱስ ጎይታ እዩ። የሱስ ኣምላኽ እዩ። በዚኣ ጥቕሲ ጌርና ክንጽሊ ኢና። ኣሕዋተይ ኢሉ፣ ኣብቲ ጽዋዕኹሞ ተመልከቱ፣ ብዙሓት ብስጋ ለባማት፣ ብዙሓት ስልጡናት፣ ብዙሓት ጨዋታት ኣይተጸውዑን ኢሎም። ንሕና እንታይ ኮይንና ኢና? ተጸዊዕና ኢና። ክርስትና ካብ ምጽዋዕ እዩ ዝጅምር። እስከ ንእግዚኣብሔር ሎሚ ከነመስግኖ ኢና። በቃ ካብቶም ጨዋታት ንላዕሊ ስለ ዝጸዋዕካኒ ክብሎ እዩ። ለባማት ኣይተጸውዑን ብሩኻት፣ ንሕና ተጸዊዕና ኢና። እስከ ተጸዊዐ እየ እምበር ኣነ ጸውዒ ዘለኒ እየ። ነቶም ዝጸውዖም ኢልካ ንዕኦም እንታይ ገብሮ? ኣጽድቖም ይብላ። ነቶም ዘጽድቖም ከዓ ንዕኦም ኣኽበሮም እንዳበለ ይኸይድ። ንተጸዋዕናሉ ከዓ ክንጸድቕ ክንከብር እዩ። በቃ እስከ ንእግዚኣብሔር በቃ ብውዕለትካ እስከ መስግነካ እየ ክንብሎ ኢና። ኩነታተይ ብዝብለኒ ይኮንኩን ብጻውዒተይ ርኤ ግን በቃ ይሕጎስ ክንብሎ ኢና። ብዙሓት ኣይተጸውዑን፣ ተጸዊዐ እየ ኣነ። ዝተጸውዐ ሎሚ በቃ የመስግኖ፣ በቃ ይረዳኣና። ቴንክ ዩ ክንብሎ ኢና። ጽዋዕኹሞ ተመልከቱ ኢሉና። እስከ ንመልከቶ ሎሚ። ተጸዊዕና። መን ጸዊዕና መሲልካ? ከጽድቐና ሓደ ወዱ ዝሃበና ኣምላኽ፣ ሓደ ወዱ ሂቡ ዝዓደገና። ዝተጸዋዕናሉስ እንታይ ክንገብር? ክንጸድቕ፣ ክንከብር። እስከ ተጻውዒትናስ ክብረት ይምጽልና፣ ተጻውዒትናስ ምድሓን ይምጽልና። በቃ እግዚኣብሔር ነመስግነካ ንብል። ንርእሰይ ባዕለይ እንዳረኣኹ ኣይኮንኩን ዘትሕት፣ በቃ ነቲ ክብረት እንዳረኣኹ በቃ እስከ ክብረት ኣቦ ኣኽቢሩና እዩ። እዚ ኸዓ ካብ ምጽዋዕ ዝመጸ እዩ። በቃ ቴንክ ዩ ሎርድ ንበሎ። በቃ ኣነ ተጸዊዐ እየ። ኣብ ደንበኻ ውሉድ ክኸውን፣ ኣብ ደንበኻ ክነብር እግዚኣብሔር ጸዊዕካኒ ኢኻ። ተጸዊዐ እየ ኣነ ውሉድ ኣምላኽ ክንበሃል። ኣቦ ከመይ ዝበለ ፍቕሪ ከም ዘፍቀረና ርኣዩ። እዚ ብጻውዒት እዩ ዝጅምር። እስከ ሎሚ በቃ እንዳተረዳኣኒ ክንብሎ ኢና። በቃ ንኻልእ ኣይኮናን ተጸዊዕና፣ ክንከብር ኮይና፣ ክንጸድቕ ኮይኑ በቃ ተጸዊዕና። ከምኡ ኢሉ ነቶም ዝጸውዖም ንዖም እንታይ ገበሮም? ኣጽደቖም። ነቶም ዘጽደቖም ከዓ ንዖም እንታይ ገበሮም? ኣኽበሮም ኢልካ። ክብረት እዩ ናህና ዘሎ ቅድሜና። ኣብ ክብረት እዩ ዝጅምር ናህና ነገር። እስከ እግዚኣብሔር ቴንክ ዩ ክንብሎ ኢና። በቃ ኣታ መኽበሪየይ ክንብሎ ኢና። ኣታ መጽደቕየይ፣ ብርእሰይ ስኳ ኣይምጸደቕኩን፣ ካባኻ እኮ ርሕቕቲ እየ ነይረ ንበሉ። እስከ ኣቦ በቃ ፈትዩ እዩ ውሉዱ ክንበሃል፣ ከኽብረና፣ ክቡር ነገሩ በቃ ከንብረልና በቃ ፈትዩ እዩ። ቴንክ ዩ እግዚኣብሔር ንበሎ። በቃ ሎሚ ብደንብኻ በቃ ብምስጋና እየ በቃ ዝቐርብ፣ ንጻውዒተይ ርኤ ከመስግነካ እየ ንበሎ። ንኸመስግን ምኽንያት ኣይደሊን እየ፣ እዚ እኹል እዩ ንበሎ። በቃ እግዚኣብሔር የመስግነካ ኣለኹ፣ ኣኽቢርካኒ ኢኻ፣ ስለ ጸዊዕኻስ ኣኽቢርካኒ ኢኻ። ኦ እግዚኣብሔር፣ ስለ ዘኽበርካኒ የመስግነካ ኣለኹ። ጸዊዕካኒ ንጥበበይ፣ ንኸኣልነተይ ዘይረኣኻስ በቃ ንሓይልኻ ተኣማሚንካ ኣኽቢርካኒ ኢኻ እሞ የመስግነካ ኣለኹ ንበሎ። ሓደ ወድኻ ዘይበቐቕካለይ፣ ወዱ ሂቡ እኮ እዩ ኣኽቢሩና። ወዱ ሂቡ እኮ እዩ ኣጽዲቑና። ወዱ ሂቡ እኮ እዩ ውሉድ ኣምላኽ ገይሩና። ኣይበቐቐልናን፣ ሓደ ወዱ ይበቐቐልናን። እዚ እዩ ወንጌልና። ካብ ጻውዒት፣ ካብ ምጽዳቕ እዩ ዘሎ ወንጌልና። እዚ ብስራት እዩ ዘለና በቃ። እስከ እግዚኣብሔር ኣባ ነመስግነካ ኣለና። እቲ ጻውዒት ካብ መን እዩ ኮይኑለይ? ካብ መን እዩ ኮይኑለይ ንበሎ። ክብረተይ ይርድኣኒ ኣሎ። ኣኽቢርካኒ ኢኻ። ንዓኻ ክኸውን ፈሊኻኒ ኢኻ እግዚኣብሔር፣ የመስግነካ ኣለኹ። እንዳተረዳእና በቃ። እስከ ጻውዒትኩም ተመልከቱ፣ ረኣዩ ኢሉና። እስከ ንርኣዮ ጻውዒትና። ኣበይ ምሃለኹ ንበሎ ብሩኻት። ከምዚ ብዋዛ ገለ ከይመስለና ረኺብናዮ። ስለ ዝጸውዓና እዩ በቃ። ኣበይ ምሃለና? ኣበይ ምሃለኹ? ጸዊዕኻ ኣኽቢርካኒ ኢኻ። ህይወት ዘለኣለም ሂብካኒ። ውሉድ ኣምላኽ ክኸውን፣ መንፈስ ኣምላኽ ኣባይ ክሓድር ፈቲኻ ኢኻ። እግዚኣብሔር ነመስግነካ ኣለና። ኩሉ ነገርና ብምስጋና እዩ ዝጅምር፣ ምኽንያቱ ዝተገበረሉና ኢና። ውዕለት ንመልስ ኢና፣ በቃ ውሬታ ክንመልስ ኢና ሎሚ። ስለ ጻውዒት ውሬታ ክንመልስ ኢና። እስከ ጻውዒትኩም ተመልከቱ ኢሉና፣ እስከ ንርኣዮ። ኣነስ ካብ መን ሽሙ ይበልጽን እየ? ንምንታይ ተጸዊዐ? እስከ ብሉጻት ንብሎም ረኣይዎም። ብዕሽነት ዝመስል እኮ እዩ ምድሓን ረኺብና። ንዓለም ዕሽነት ዝመስል ግን ብኸምኡ ምድሓን ረኺብና። ንሕና ንዝተሰቕለ ክርስቶስ ተቐቢልና። ክብረትና በቃ ካብኡ እዩ ዝጅምር። በቃ ካብቲ ጸውዓና፣ እሱ ስለ ዝጸውዐ እዩ ኣኽቢሩና። ንሱ እዩ በቃ መኽበሪና። እግዚኣብሔር ነመስግነካ ኣለና። ፈቲኻ ኢኻ በቃ። በቃ የመስግነካ ኣለኹ። ኣብዚ ክህሉ፣ ኣብ ደንበኻ ክህሉ ፈቲኻ ኢኻ፣ የመስግነካ ኣለኹ። በቃ ነዚ ክርዳእ ምርዳእ ስለ ዝሃብካኒ ነባርኸካ ኣለኹ። ካብ ርእሰይ ዝኾነ ነገር የለን። ካብ ርእሰይ ነገር የለን። ካብ ጸዋዕየይ ኩሉ ነገር ኮይኑለይ ንበሎ በቃ። ካባኻ እዩ ኮይኑለይ። ክብረተይ ኢኻ ንስኻ። ኣምላኽ ሎሚ በቃ ከምኡ ንብሎ ኢና። በቃ ናይ ከናፍርና ቃላት ክንስዋሉ ኢና። በቃ ሎሚ ከነዕርግ ኢና። ነቲ ጸዋዒና ከነዕርገሉ ኢና። በቃ ተሰማሚዕና ባህ ኢሉና በቃ ዝሽትቶ በቃ መስዋእቲ ከነቕርብ ኢና። ኣነስ መን ኮይነ እየ ክንብሎ ኢና። ኣነ እኮ እስራኤላዊት እኳ ዘይኮንኩ ንበሎ እስከ። ኣነ መን ኮይነ እየ ውሉድ ኣምላክ ዝኾንኩ? ኣነ መን ኮይነ እየ ወዱ ዝኸውን? በቃ ፈትዩ። መልሲ ናይ መወዳእታ ፈትዩ እዩ በቃ። እግዚኣብሔር ነመስግነካ ኣለና በቃ። ስለ ጻውዒትካ ነመስግነካ ኣለና። ሓደ ወድኻ ሂብካ ስለ ዝጸዋዕካና፣ ስለ ዘቐረብካና ንባርኸካ ኣለና። ነቲ ኸልካሊ ቀጽርና መወዳእታ ስለ ዝገበርካሉ ንባርኸካ ኣለና። መጋረጃ የለን ኣባና እግዚኣብሔር። ነመኽንየሉ የለን። በጃ ወድኻ እዩ ረኺብናዮ እሞ እግዚኣብሔር ነመስግነካ ኣለና። ኣነ ብደንብኻ ክኣቱ በቃ ካብ ምጽዋዐይ ዝተላዕለ እዩ። ሎሚ ክንእመን ኢና በቃ። እስከ ብሩኻት ንተኣመን። ጸዊዕካኒ ኢኻ ንበሎ። ኣብዚ ባህ ዘብል ዕጫስ መን ኮይነ እየ ንበሎ እስከ። ዕጫና እኮ እዩ ባህ ዘብል ኮይኑ፣ ደስ ዘብል ዕጫ ኣለና። ኣቦኻ ሓርየና፣ ክጽውዓና፣ ኣብ ደንብኡ ክንርከብ፣ መንፈሱ ክህበና፣ ሓደ ወዱ ክህበና፣ ንቅዱሳን መዋርስቱ ዝገበረና ካብ መን ይመሲልካ? ካብ መበገሲኡ፣ ካብ ምጽዋዕ እዩ። እስከ ጽዋዕኹም ተመልከቱ ኢልና ንመልከት። ስቕ ኢልና ወይ ብፋሚሊ ወይ ብገለ ገለ ዝመጸና ከይኮን፣ እሱ ስለ ዝፈተወ፣ እሱ ስለ ዝጸውዐ እዩ። ንምንታይ ጨዋታ ዘይተጸውዑ? ንምንታይ ካልእ ዘይተጸውዑ? በቃ ንዓኻ ክቕበለካ፣ ናይ ግለይ ኣምላኸይ ክገብረካ እስኻ ኢኻ ፈቲኻ ንበሎ። ናህና ጥበብ የለን ኣብዚ፣ ናህና ምርዳእ የለን። በቃ እሱ እዩ ፈትዩ። ክርዳኣካ ምርዳእ ሂብካኒ፣ ክቕበለካ ናይ ግለይ ክገብር በቃ ስለ ዝፈተኻ እግዚኣብሔር ንባርኸካ ኣለና። ናይ በይነይ ኢኻ ንበሎ በቃ። እስኻ ናይ ግለይ ኢኻ። መድሓንየይ ኣቦይ ኢኻ፣ ተበጃውየይ። እስኻ ተበጃውየይ ኢኻ ክንብሎ። ምእንቲ ብዙሓት፣ ምእንቲ ካልእ ክሞት፣ ምእንቲ ሓጢኣተኛ ዝሞት ግን እስኻ በይንኻ ኢኻ ክንብሎ። መን ኮይነ እየ ኣነ ክንብሎ። ምሕዳስ ኮይኑለይ። መሰቦ ኣባ ዝብል መንፈስ ሂቡና። ጸዋዒናስ በቃ ኩሉ እዩ ሂቡና። በቃ ሓደ ወዲ ይበቃቐልና። ኣነ መን እየ ክንብሎ ኢና። ስለ ምድሓንካ ይባርኸካ ኣለኹ እግዚኣብሔር። ስለ ምጽዋዕ ንባርኸካ ኣለና። ምጽዋዕካ እዩ ኣኻኺቡና ክንብሎ ኢና እስከ ንእግዚኣብሔር። ሎም ብከናፍርና በቃ እስኻ ስለ ዝጸዋዕካኒ ኢኻ። ናተይ ነገር የለን። ኣነስ ኣብ ካልእ ምሃለኹ ነይረ ሕጂ። ኢቭን ብህይወት ክህልውን ከይህልውን ከማን ክንብሎ ኢና። እስኻ ግን ግዲ ኣለካ። ከም ተስፋኻ በጺሕካና ኢኻ እሞ እግዚኣብሔር ንባርኸካ ኣለና። ቅድሚ ምስራት ዓለም ንዓኻ ክንከውን መዲብካና ኢኻ እሞ ንባርኸካ ኣለና። ምጽዋዕ ነይሩ፣ እሱ ኸኣ መዲቡና። እንታይ እስከ ምድሪ በቃ ከይተባላሸወት ኮላስ ቅድሚኡ እንታይ ገይሩና? ውሉዱ ክንከውን መዲቡና። እስከ ናይ እግዚኣብሔር ሕርየት እንዳረኣና ንባርኮ። ኣባ፣ ኣነስ ውሉድካ ክኸውን ፈቲኻ ኢኻ፣ መዲብካኒ ኢኻ እሞ ይባርኸካ ኣለኹ ንበሎ። ኣብ ማህፀን ኣዴና ኮለና ኸኣ እንታይ ገብረና? ንዑ ክንከውን ፈሊና። ኩሉ በቃ ከይተጀመረ ከሎ ንሱ ኣቐዲሙ እንታይ እዩ ዝገብር ማለት እዩ? ኣምላኽ ፕላን ስለ ዝኾነ ብፕላን እዩ ዝገብሮ ኩሉ። ጸዊዑ ስቕ ዘብል ወይ ካብ ሓደ ክወስደና ወይ ናብ ሓደ ሃይማኖት ዘይኮነሲ ናብ ጽድቂ ዝበሃል፣ ናብ ክብረት ዝበሃል ይእቲና። ምኽንያቱ እሱ ኣምላኽ ክብረት ስለ ዝኾነ። እስኻ ከምኡ ኢኻ ንብሎ፣ ኣምላኽ ጽድቂ ኢኻ እስኻ። ንውሉድካ ብጽድቂ ኢኻ ትባርኽ፣ ባሪኽካና ኢኻ ንበሎ። ንየሱስ ናይ ግሊ ምስ ገበርና ኢና ጽድቂ፣ በቃ እንታይ ኮና? ጽድቂ ኣምላኽ ኮይና። በቃ ፈቲኻ ኢኻ። ጽዋዕ ይርኢ ኣለኹ፣ በቃ። በቃ ኣብ ቅድመይ ገይረ የመስግነካ ኣለኹ ንበሎ። ደስ ይብለኒ ኣሎ ንበሎ። ኣብ ቅድሜኻ ክቐውም ኣቦ ክብለካሲ በቃ ጸዊዕካኒ ኢኻ እሞ የመስግነካ ኣለኹ። ኣቦ ክንብሎ እኳ ኢና። ኣቦ ማለት እውን ምንጪ እዩ። ኣቦታትሲ ከመይ ከም ዝገብሩ ንፈልጦ ኢና። ኣቦ ኢኻ እስኻ ክንብሎ ኢና። እስኻ ተኸብር፣ እስኻ መኽበሪ ኣምላኽ ኢኻ። ብሰረገላ ንጉስ ተንብር ንስኻ በይንኻ ኢኻ። ንህዝብኻ ዝመደብካ ናይ ግልኻ ክኸውን ኣቦ ኢልዎ። በቃ ብወዱስ እንታይ ገይሩና? ንርእሱስ መንግስትን ካህናትን ክንከውን ፈሊና። በቃ ብሩኻት፣ ድሕሪ ሕጂ ንርእስና እንዳረኣና እንታይ ንገብር ኢና? ኣይነስቆርቆርን ኢና። ንተጸዋዓና፣ እቲ ዘኽበረና፣ የሱስ ዘኽበረና መን ይምንጥለና? እስከ ከምኡ ንብሎ ኢና። በቃ ክብረተይ ክንብሎ ኢና። በቃ እስኻ ኢኻ ክብረተይ ክንብሎ ኢና። ስርሐይ ኣይኮነን፣ ትምህርተይ ኣይኮነን፣ ዝሓልፎ ህይወት ኣይኮነን፣ እስኻ ኢኻ ክብረተይ ንበሎ። በቃ ትምህርተይ ኣይኮነን፣ እስከ ትንምክሓሉ፣ ስራሐይ ኣይኮነን፣ ወላ ሓደ። እሱ ከምኡ እዩ። ምኽንያቱ ሳኦል እንታይ ኢልዎ? "ወኣነ ከመይ ኢለ ክኸውን? ኣነ እኮ ካብ ነገድ ቢንያም እየ" ኢልዎ። ግን እቲ ጸዋዒ እዩ። እቲ ጸዋዒ እንታይ ገይርዎ? ኣኽቢርዎ። ንዳዊት ንርኣዮ። "ወኣነ ከመይ ገይረ?" ይብል። ዳዊት ከመይ ገይሩ ክኸውን? ኣቦ ዝረስዖ፣ ግን ጸዋዒ እዩ ዘኸብር። ብሩኻት፣ እሱ እዩ ኣኽቢሩና። እስኻ ኢኻ መኽበሪና ክንብሎ ኢና። ኣብዚ ብምምጻእና ኣይኮንናን፣ በቃ ብኣኻ ኢና ክብረትና ንፈልጦ ንበሎ። እስኻ ኢኻ ተኽብረና። ኣብዚ ስለ ዘለና ወይ ኣብ ከምዚ ስለ ዘለና ወይ ሰብ ስለ ዘይበጽሖ ስለ ዝበጻሕና ከይመስለኩም፣ እሱ እዩ ኣኽቢሩና። እስኻ ኢኻ ኣኽቢርካና። ዘለና እስኻ ኢኻ ክንብሎ ኢና። በቃ እንታይ ኢልዎ ንዳዊት ንሳኦል? ሞሱ ናይ ክንድዚ ዓመታት ተመክሮ ኣለዎ፣ ከምዚ ኢልዎ። ኣነ ግን ኣለኒ ኢልዎ። ዘኽበሮ ድብን ኣንበሳን ኣምላኽ ኣለዎ። እስኪ ክንብሎ ኢና በቃ። እስኻ ኣይኮንካን ክብረተይ ክንብሎ ኢና። ነቲ ንፈልጦ ክብረት ኣብ ህይወትና ዘሎ እሱ እዩ ክብረትና፣ የሱስ እዩ ክብረትና፣ እሱ እዩ ኣኽቢሩና። እስኻ ኢኻ ክብረተይ። ድሕሪ ሕጂ ነስቆርቁረሉ ነገር የለን፣ ምኽንያቱ የሱስ እዩ ኣኽቢሩና፣ መዲቡና ናይ ግሉ ክንከውን። ክምካሕ ተኾይነ ብኣኻ እየ ዝምካሕ ክብሎ እየ። እስከ ንበሎ፣ ትምክሕተይ ክንብሎ ኢና። እስኻ ኢኻ ትምክሕተይ ክንብሎ ኢና። ካብ ሓደ ስለ ዝበለጽና ወይ ካብ ሓደ ስለ ዝተሓትና ብኸምኡ ይኮና ንልካዕ። ሜጀርና ንሱ ይኮነን ብሩኻት። ሚዛንና ንሱ ይኮነን። ብንሓልፎ ይኮናን ሚዛንና። በቲ ጸዋዒና እሱ እዩ ኣኽቢሩና። ኣቦ ዘለዓለም እስኻ ኢኻ ኣኽቢርካና ንበሎ። ኣምላኽ ኣማልኽቲ እስኻ ኢኻ ኣኽቢርካና ንበሎ። እስኻ መኽበሪ ኢኻ ንበሎ። ንህዝብኻ ብኸምኡ ኢኻ ተባርኽ። እስከ ባራኺ ኢኻ ንበሎ። ብጽድቂ ባሪኹስ ብኽብረት ከዓ ባሪኹና። ባራኺና ኢኻ እስኻ፣ እስኻ ኢኻ ትባርኸና። እስኻ ኢኻ ኣኽቢርካና ሎሚ ክንብሎ ኢና። እስከ ንዕጠነሉ ሎሚ በቃ ደስ ኢሉና። ስለ ዝሓልፍ በዚ ኮንኩን በቃ ክብረተይ፣ እዚ ኮነን መለክዕየይ ንበሎ። እስኻ ኢኻ መለክዕየይ፣ ጸዋዕየይ ንበሎ። ደስታይ ብኣኻ እዩ እግዚኣብሔር። ኣብ ደንበኻ ምርካበይ እዚ እዩ ክብረት ንበሎ። እንታይ ይገብሩ ነይሮም ነገስታት? እንተፈትዮሞም ኣብቲ መኣዲ ይጽውዑም። እሱ ኸዓ ናይ ክብረት እዩ ማለት እዩ። ንሕና ኸዓ ከምኡ ገይሩና፣ ኣኽቢሩና፣ ውሉድ ኣምላኽ ገይሩና። ደቂ ዓዶም ቅዱሳን ገይሩና፣ ስድራ ቤት ኣምላኽ ገይሩና። ምኽንያቱ ስድራ እንተኾንካ ካብቲ መኣዲ ትበልዕ፣ ኣብኡ ገይሩና፣ በቃ ሓደ ገይሩና። የስ ኣባ፣ ቴንክ ዩ ሎርድ ክንብሎ ኢና። ኣብ መኣድኻ ክንርከብ፣ ኣብ ዝፋንካ ክንርከብ ፈቲኻ ኢኻ ኣቦ። መኽበሪና ንስኻ ኢኻ። ብሩኻት ንርእስና ብንሓልፎ ኣይኮንና ንልክዖ፣ ወይ ከዓ ምስ ሰብ ኣመዛዚንና ኣይኮንና ንልክዖ፣ ብየሱስ ኢና ንልክዖ። እሱ እዩ ክብረትና። ክብረትና ንስኻ ኢኻ። ኣምላኸይ ንሕጎስ ኣለና። ብኣኻ ደስ ይብለና ኣሎ። ካብ ምጽዋዕ እዩ ዝጅምር። እንታይ ኢሎም? እስከ ጽዋዓኹም እንታይ ግበሩ ኢልና? ተመልከቱ ኢሉና። ብዙሓት ካልእ ኣይተጸውዑን። ምኽንያቱ ከምኡ ተኾይኑ ኣይንረኽቦን ኢና። ብትምህርቲ ተኾይኑ ብዙሕ ሰብ ዘይትምህርቲ ክረኽቦ እዩ። ብሃፍቲ ተኾይኑ ብዙሕ ሰብ ኣይረኽቦን እዩ። ንሕና ከማን ኣይንረኽቦን ኢና። ግን ኣይኮነን፣ እሱ ጸዊዕና። ብፍልጠት፣ ብገንዘብ፣ ብገለ ኣይኮነን። በቃ እዛ ዓለም ትልክዓሉስ እዩ፣ ብኡ መለክዒ ኣይኮነን ጸዊዕና። በቃ ፈትዩ። በቃ ፈቲኻ ኢኻ እሞ ስለዚ ምፍታውካ ይባርኸካ ኣለኹ ኣቦ። በቃ ፈቲኻ ኢኻ ክንብሎ ኢና። ንዓይ ጸዊዕካንስ ፈቲኻ ኢኻ። መን ምጸውዓኒ? እግዚኣብሔር ተዘይጸውዓካ መን ይጽውዓካ? ዳዊት እሰይ ምጸውዖ ነይሩ። ኣቦኡ እኮ ይረሲዕዎ ብሩኻት። ነቶም ደቁ ዝቕረቡ ጥራሕ እስከ ከምኡ ንበሎም። ሜይቢ ብዙሕ ሰብ ትርስዑ ትኾኑ፣ ወይ ኣብ ቁጽሪ ዘይኣተና ክንከውን ንኽእል ኢና። ሕጂ ግን ኣብ ኣቦና ግን ኣቲና ኢና። መዋርስቲ ገይሩና፣ ብሽሙ እና እንታይ ገይሩና፣ ኣብ ኢዱ ወቂጡና። በቃ ከመይ ገይርና ንርሳዕ ንሕና? ተወቂጠ እኮ እዩ፣ ተወቀጠ ዶ ይኸይድ? ኣይከይድን እዩ እኮ በቃ። ምሽ ዋላ ክትድምስሶ ተደሊኻ ኣይከኣልን እዩ። እስከ ከምኡ ንብሎ ኢና በቃ። ብክስቶ ተረሲዐ ክኸውን ይኽእል እየ፣ ብኸምዚ ተቢለ ክኸውን፣ ሰብ ኣይቋጸረንን ንብል ተኾይና፣ ዘቋጽር ኣምላኽ ኣለና፣ ዝውቅጥ ኣምላኽ ኣለና። እስከ ደስታና ንስኻ ኢኻ ንበሎ በቃ። ኣነ እኮ ብኢድካ እየ ተወቂጠ ንበሎ። ብሽምና እኮ እዩ ዝፈልጠና። ኣብ መጽሓፍ ህይወት እኮ ኢና ተጻሒፍና ዘለና። ኦ እግዚኣብሔር፣ ንድሰት ኣለና በዚ። ኣባኻ ክረዲት ኣለና ንበሎ። ሎሚ በቃ ንስኻ ኢኻ ትዝክር፣ ንስኻ ኢኻ ክረዲት። ምድሪ ሓጢኣት ከይተፈጸመ ከሎ ሽዑ መዲብካና ክንብሎ ኢና። ጸዊዕካና፣ ኣኽቢርካና። በቃ እዚ እዩ መገድና ክንብሎ ኢና። ክብረት እዩ መገድና። ኣብ ደንበ ክብረት ኢና ዘለና። እግዚኣብሔር፣ ንስኻ መኽበር ህዝብኻ ኢኻ። ንህዝብኻ ተኽብር። ንህዝብኻ ኣብቲ ትደልዮ ንስኻ ኢኻ ተእቱ። ኢድካ ሓጻር ኣይኮነትን። ብኣኻ ንድሰት ኣለና ንበሎ። እግዚኣብሔር፣ ብኣኻ ንሕጎስ ኣለና። ኣምላኸይ፣ ብኣኻ ንሕጎስ ኣለና። እስከ ጽዋዕኹም ተመልከቱ ኢልና፣ እስከ ናብዚኣ እንዳተመለስና ንርኣዮ። ጽዋዕና ንመልከት። መን እዩ ጸዊዕና? ኣቦ ዘለኣለም፣ ኣብ ሰማይ ዝነብር ኣምላኽ። እሱ እዩ ጸዊዕና። ምጽዋዕ ከኣ ናብቲ ጸውዒት ከኣ ብወዱ እዩ እንታይ ገይሩና? ኣእትዩና። መን እዩ ጸዊዕና? እስከ ንርኣዮ። ዳዊት ከማን ስለ ዝፈተወሲ እንታይ ገይርዎም? ነቲ ወዲ ሳኦል ናብቲ መኣዱ ኣምጺእዎ። ንሰሎሞን ወዱ ኸኣ ናብ መኣድኻ ኣምጻዮ ይብሎ ነይሩ። ሰብ ዘኪሩካ ከማን ከመይ ኢኻ ትኸውን? እግዚኣብሔር፣ በቃ ኣነ መን እየ ክንብሎ ኢና እስከ። ኣነ መን እየ ንበሎ። ኣነ መን እየ? በቃ ውሉድ ኣምላኽ ክበሃልሲ ከመይ ኮይኑለይ ንበሎ። ኣነ መን እየ? መንፈስ ኣምላኽ በቃ ታቦት ኢሉና መጽሓፍ ቅዱስ። መን እየ ኣነ ንበሎ። በቃ ካባኻ እዩ ንበሎ። ኣባኻ ኢና ክረዲት ረኺብና ንበሎ ብሩኻት። እስኻ ኢኻ ክብረትና። ነቶም ዝጸውዖም ኢልካ ንዕኦም እንታይ ገበሮም? ኣጽደቖም። ነቶም ዘጽደቖም ኢልና ንዕኦም እንታይ ገበሮም ይብለና? ኣኽበሮም ኢልና። መኽበሪና ኢኻ፣ ኣኽበሮም ኢኻ፣ እስኻ ናህና ክንብሎም ኢና በቃ። ኣባ፣ ነባርኸካ ኣለና። እስኻ ኢኻ። መን ኣለና? በቃ እስኻ ኢኻ። ንኹነታትና ርኢና ዝቕ ኣይንብል፣ ሓፍ ኣይንብል። እግዚኣብሔር ንዓኻ ርኢና ግን ኩላ ግዜ በቃ እዚ እንተተረዲኡካ ባላንስ ዘለዎ ህይወት ኢኻ ትነብር። ምኽንያቱ እንዳመስገንካ ኢኻ ትነብር። እሱ ዘኽበረንስ መን ይኽልክለኒ እንዳበልካ ኢኻ ትነብር። ንዑ እንዳረኣኻ ኢኻ ተመስግን። እስከ በቃ ባላንስ ዘለዎ ህይወት ክንነብር በቃ እስከ ሎሚ ክንስዋኣሉ ኢና። ኣብዚ ክህሉሲ እስኻ ኢኻ ፈቲኻ ንበሎ በቃ። ኣብ ኢድካ ክውቃጥ ፈቲኻ ኢኻ ንበሎ በቃ። ፈቲኻ ኢኻ። ከመይ ኢለ ይርሳዕ ኣነ ንበሎ። ኣቦ ከም ዝርሳዕ ርኢና ኢና፣ ኣንቢብና ኢና። ኣደ ኸዓ ከም ትጥንጥንካ፣ ኣዴኻ እኮ ተጠንጠነት ኢልካ ኣብ ገለ ሲዝን እንታይ ትገብር እያ? ኣደ ከም ትጥንጥንን ከም ትበልዕን ኣንቢብና ኢና መጽሓፍ ቅዱስ። ግን እግዚኣብሔር ከምኡ ኣይኮነን። እሱ ናይ ሓቀኛ ጓሳ ቅድሚ ህዝቡ ዝሓልፍ ኣምላኽ። እስከ ንበሎ በቃ፣ መወዳድርቲ የብልካን ንበሎ በቃ። ኣቦታት ንፈልጦም ኢና እሞ ልዕሊኦም ኢኻ ንበሎ በቃ። ዘመክሑ ኣቦታት ኣለውና፣ ግን በቃ ልዕሊኦም እዩ እግዚኣብሔር በቃ። ንውሉደይ ዝብሉ ኣቦታት ክህልውና ክእሉ እዮም፣ ግን ልዕሊኦም እዩ እግዚኣብሔር፣ ኣይልካዕን እዩ። እስኻ ናይ ብሓቂ ኣቦ ኢኻ ንበሎ በቃ። ትምክሕተይ እስኻ ኢኻ፣ ብኣኻ እየ ዝምካሕ። ጽድቀይ እስኻ ኢኻ ንበሎ። ጸዋዕየይ ንስኻ ኢኻ። ሎሚ ብከናፍርና በቃ ንሰውእ። ሃሌሉያ። እግዚኣብሔር ንባርኸካ ኣለና። ሃሌሉያ። ንውድሰካ ኣለና። እግዚኣብሔር ነዕብየካ ኣለና። ሃሌሉያ። ዕብየትካ እንዳረኣና እግዚኣብሔር ኣቦ ንባርኸካ ኣለና። መንፈስ ቅዱስ ሃሌሉያ፣ ዓቢ ዝኾንካ ኣምላኽ ንባርኸካ ኣለና። ሃሌሉያ፣ ንውድሰካ ኣለና። መንፈስ ቅዱስ ንስኻ ዓቢ ኣምላኽ ኢኻ ንብለካ ኣለና። ሃሌሉያ። ኦ ነመስግኖ ኣሕዋተይ፣ ዕቤቱ ኣባና ክገልጽ ዝፈተወ እግዚኣብሔር። ሃሌሉያ። ዕቤትካስ ክንደይ ዓቢ እዩ እግዚኣብሔር። ዎ እግዚኣብሔር ንባርኸካ ኣለና፣ ዓቢ ምዃንካ እንዳረኣና ንበሎ ኣሕዋተይ። ሃሌሉያ። ኦ ኢየሱስ፣ ሃሌሉያ። ዕቤትካ እግዚኣብሔር ኣይምዘን እዩ እግዚኣብሔር። ዕቤትካ ኣይግመትን እዩ እግዚኣብሔር ኣቦ። እግዚኣብሔር ሓደ። ኦ መንፈስ ቅዱስ፣ ሃሌሉያ። ሰማይ ምድሪ፣ ኦ እግዚኣብሔር ብዘይ ዓንዲ ዝፈጠርካ እግዚኣብሔር፣ ንስኻ ዓቢ ኣምላኽ ኢኻ። ሃሌሉያ። ሃሌሉያ። ከምቲ ብጸሎት ንእግዚኣብሔር ከነመስግኖ ዝጸናሕና፣ ዕቤቱ ክንዝክር ዝጸናሕና፣ ሕጂ ድማ ብመዝሙር ጌርና ንእግዚኣብሔር ክንደይ ዓቢ ኢኻ ክንብሎ ኢና። ክንደይ ዓቢ ኢኻ። ሃሌሉያ። በቃ ዕቤትካስ ኣይምዘን እዩ። በቃ ዕቤትካስ ኣይግመትን እዩ ክንብሎ ኢና። መንፈስ ቅዱስ፣ ሃሌሉያ። ዓቢ ኢኻ እግዚኣብሔር፣ ዓቢ ኢኻ። ሃሌሉያ፣ ዓቢ ኢኻ፣ በቃ ዓቢ ኢኻ እግዚኣብሔር። ሃሌሉያ፣ እስኻ ልዕሊ ምግማትና፣ ልዕሊ እቲ ንግምቶ፣ ልዕሊ እቲ ንርድኦ ኢኻ እግዚኣብሔር። ሃሌሉያ፣ ልዕሊ እቲ ንሓስቦ ኢኻ እግዚኣብሔር ኣቦ። ንዓና ንትሑታት ግን እግዚኣብሔር ክዝክር ፈቲኻ ኢኻ እሞ ተመስገን። ሃሌሉያ። ኦ መንፈስ ቅዱስ፣ ሃሌሉያ። ኦ መንፈስ ቅዱስ፣ ሃሌሉያ። ሃሌሉያ። ክንባርኸካ ኢና መንፈስ ቅዱስ፣ ሃሌሉያ። ክነዕብየካ ኢና እግዚኣብሔር፣ ሃሌሉያ። ስለ ዝግባኣካ፣ ሃሌሉያ። ኦ መንፈስ ቅዱስ፣ ሃሌሉያ። ንግረም ኣለና ብዕቤትካ፣ ሃሌሉያ። ኦ መንፈስ ቅዱስ፣ ሃሌሉያ። ከማኻስ የለን፣ ከማኻስ የለን፣ የለን እብለካ። ኩሉ ፍጥረት ብዘለዎ ቋንቋ ከማኻስ የለን፣ ከማኻስ የለን፣ የለን እብለካ። ኩሉ ፍጥረት ብዘለዎ ቋንቋ ከማኻስ የለን፣ ከማኻስ የለን፣ የለን እብለካ። ዓቢ ኢኻ ዘይምርመር ዝናትካ መገዲ። ዓቢ ኢኻ ብሓቂ፣ እወ ብሓቂ። ዓቢ ኢኻ ዘይምርመር ዝናትካ ጎደና። ዓቢ ኢኻ ንዓብ ዝና። ዓቢ ኢኻ ዘይምርመር ዝናትካ መገዲ። ዓቢ ኢኻ ብሓቂ፣ እወ ብሓቂ። ዘይምርመር ዝናትካ ጎደና። ዓቢ ኢኻ በይንኻ ብዓል ዝና። ፍሉይ ምዃንካ ሰማይ ምድሪ ይፈልጡኻ፣ ክብሪ ድማ ይህቡኻ። ፍሉይ ምዃንካ ከዋኽብቲ ይፈልጣኻ፣ ዕቤት ድማ ይህባኻ። ፍሉይ ምዃንካ ጸሓይ ወርሒ ይፈልጣኻ፣ ክብሪ ድማ ይህባኻ። ፍሉይ ምዃንካ ኣዕዋፍ ሰማይ ይፈልጣኻ፣ ድምጸን ድማ የስምዓኻ። ፍሉይ ምዃንካ ሰማይ ምድሪ ይፈልጡኻ፣ ክብሪ ድማ ይህቡኻ። ፍሉይ ምዃንካ ከዋኽብቲ ይፈልጣኻ፣ ክብሪ ድማ ይህቡኻ። ፍሉይ ምዃንካ ጸሓይ ወርሒ ይፈልጣኻ፣ ክብሪ ድማ ይህባኻ። ፍሉይ ምዃንካ ኣዕዋፍ ሰማይ ይፈልጣኻ፣ ድምጸን ድማ የስምዓኻ። ኩሉ ፍጥረት ብዘለዎ ቋንቋ ከማኻስ የለን፣ ከማኻስ የለን፣ የለን እብለካ። ኩሉ ፍጥረት ብዘለዎ ቋንቋ ከማኻስ የለን፣ ከማኻስ የለን፣ የለን እብለካ። ኩሉ ፍጥረት ብዘለዎ ቋንቋ ከማኻስ የለን፣ ከማኻስ የለን፣ የለን እብለካ። ኩሉ ፍጥረት ብዘለዎ ቋንቋ ከማኻስ የለን፣ ከማኻስ የለን፣ የለን እብለካ። በይንኻ፣ በይንኻ ምዃንካ ከም ዘይብልካ መሰታ። በይንኻ ምዃንካ ከም ዘይብልካ መሰታ። ነውሪ ፍቕርኻስ ንዓይ ገሪሙኒ። ይገርመኒ፣ ኣነስ ይገርመኒ፣ ምሕረትካስ ንዓይ ገሪሙኒ። ይገርመኒ፣ ኣነስ ይገርመኒ፣ ፍቕርኻስ ንዓይ ገሪሙኒ። ክኣቱ ክወጽእ ኣነስ ፍቕርኻ ገርመኒ። ክድቅስ ክትንስእ ኣነስ ምድሓንካ ገርመኒ። ክኣቱ ክወጽእ ኣነስ ፍቕርኻ ገርመኒ። ክድቅስ ክትንስእ ኣነስ ምድሓንካ ገርመኒ። ይገርመኒ፣ ኣነስ ይገርመኒ፣ ፍቕርኻ ንዓይ ገሪሙኒ። ይገርመኒ፣ ኣነስ ይገርመኒ፣ ፍቕርኻስ ንዓይ ገሪሙኒ። ይገርመኒ፣ ኣነስ ይገርመኒ፣ ፍቕርኻ ንዓይ ገሪሙኒ። ይገርመኒ፣ ኣነስ ይገርመኒ፣ ፍቕርኻስ ንዓይ ገሪሙኒ። ሃሌሉያ፣ ሃሌሉያ። ኣታ ዓቢ ኣምላኽ፣ ኣታ ዓቢ ኣምላኽ፣ ኣታ ዓቢ ኣምላኽ፣ ብዕቤትካ ተኸቢርካ ትነብር ኣምላኽ፣ ንዓይ ንንእሽተይ እግዚኣብሔር ክትዝክር ስለ ዝፈተኻ ባርኸካ ኣለኹ። ሃሌሉያ፣ ኣመስግነካ ኣለኹ። ሃሌሉያ፣ እንዳተገረምኩ እግዚኣብሔር ባርኸካ ኣለኹ። ሃሌሉያ፣ ሃሌሉያ፣ እግዚኣብሔር ዓቢ ኢኻ እብለካ ኣለኹ። ሃሌሉያ። ከምዚ ክንጽልዮ ዝጸናሕናሲ፣ እግዚኣብሔር ዓቢ ክንሱስ ንዓና ንንኣሽቱ መሪጹ። ሃሌሉያ። እግዚኣብሔር ክብሪ ዝግብኦ ኣምላኽ እዩ። ሃሌሉያ። ነኽብረካ ኣለና። ሃሌሉያ። ንውድሰካ ኣለና ኣምላኽና። ክንደይ ዓቢ ክንስኻ፣ ክንደይ ሰማይን ምድርን ዝፈጠርካ እግዚኣብሔር ኣቦ፣ ጸሓይ ከዋኽብቲ ዝገበርካ እግዚኣብሔር ኣቦ፣ ንዓይ ንንእሽተይ እግዚኣብሔር ኣቦ፣ ሃሌሉያ። እግዚኣብሔር ዓሌተይ ከይጸብጸብካ እግዚኣብሔር ኣቦ፣ ብሽመይ ጸዊዕካ እግዚኣብሔር ዝመረጽካ ንባርኸካ ኣለኹ ንበሎ። ሃሌሉያ። ተባረኽ መንፈስ ቅዱስ። ሓንሳብ ክብሪ ንሃቦ ንእግዚኣብሔር። ሃሌሉያ። ይግባኣካ እዩ ክትከብር መንፈስ ቅዱስ፣ ይግባኣካ እዩ። ሃሌሉያ። ሰይጣን ዋላ ተመጸ፣ ዓለም ዋላ ተመጸ፣ እስኻ ገና መሪጽካኒ ኢኻ እግዚኣብሔር ኣቦ። ፍላጻታቱ ኣባይ ተገተረ እግዚኣብሔር ኣቦ፣ እስኻ ግን ንዓይ መሪጽካኒ ኢኻ ክንብሎ ኢና። ሃሌሉያ። ኣፈይ ክዝምር ንኽብሩ፣ ከመስግን ገና ስለቲ ዓቢ ግብሩ። ከንቱ ናይ ከንቱነት እዩ ርኸባ ምንባር ከንቱነት እዩ። ንህይወትና ዝጥዕም ኣሎ ኣብ ውሽጢ ማሙቕ ቤቱ። ከንቱ ናይ ከንቱነት እዩ ርሒቕና ምንባር ካብቲ ደንቢ እዩ። ንህይወትና ዝጥዕም ኣሎ ኣብ ውሽጢ ማሙቕ ቤቱ። ሰላሙ ሂቡ ተመሊሱ ዘየሕድር፣ ብዋጋ ብጸግኡ እዩ ዝኸብር። ሰላሙ ሂቡ ተመሊሱ ዘየሕድር፣ ብዋጋ ብጸግኡ እዩ ዝኸብር። የሱስ ኣሎ ምሳና፣ የሱስ ኣሎ ምሳና፣ ሰላምና ብዙሕ ኮይኑ የሱስ ኣሎ ምሳና፣ የሱስ ኣሎ ምሳና፣ ሰላምና ብዙሕ ኮይኑ ብርግጽ ርዒሙና። ከንቱ ናይ ከንቱነት እዩ ርሒቕካ ምንባር ካብቲ ደንቢ እዩ። ንህይወትና ዝጥዕም ኣሎ ኣብ ውሽጢ ማሙቕ ቤቱ። ከንቱ ናይ ህይወት እዩ ርሒቕካ ምንባር ካብቲ ደንቢ እዩ። ንህይወትና ዝጥዕም ኣሎ ኣብ ውሽጢ ማሙቕ ቤቱ። ሰላሙ ሂቡ ተመሊሱ ዘየሕድር፣ ብዋጋ ብጸግኡ እዩ ዝኸብር። ሰላሙ ሂቡ ተመሊሱ ዘየሕድር፣ ብዋጋ ብጸግኡ እዩ ዝኸብር። የሱስ ኣሎ ምሳና፣ የሱስ ኣሎ ምሳና፣ ሰላምና ብዙሕ ኮይኑ ብርግጽ ርዒሙና። የሱስ ኣሎ ምሳና፣ የሱስ ኣሎ ምሳና፣ ሰላምና ብዙሕ ኮይኑ ብርግጽ ርዒሙና። የሱስ ኣሎ ምሳና፣ የሱስ ኣሎ ምሳና፣ ሰላምና ብዙሕ ኮይኑ ብርግጽ ርዒሙና። የሱስ ኣሎ ምሳና፣ የሱስ ኣሎ ምሳና፣ ሰላምና ብዙሕ ኮይኑ ብርግጽ ርዒሙና። ኣየ ክንደይ ክጥዕም ናብራ ምስ ጎይታ የሱስ፣ መቐረት ኣለዎ ምስኡ ምምልላስ። ባህ ኢልዎ ኣሎ ውሽጠይ ክዝምር ንኽብሩ፣ ከመስግን ገና ስለቲ ዓቢ ግብሩ። ኣየ ክንደይ ክጥዕም ናብራ ምስ ጎይታ የሱስ፣ መቐረት ኣለዎ ምስኡ ምምልላስ። ባህ ኢልዎ ኣሎ ውሽጠይ ክዝምር ንኽብሩ፣ ከመስግን ገና ስለቲ ዓቢ ግብሩ። ውሽጠይ ክዝምር ንኽብሩ፣ ከመስግን ጌና ስለቲ ዓቢ ግብሩ። ኣየ ክንደይ ክጥዕም ናብራ ምስ ጎይታ የሱስ፣ መቐረት ኣለዎ ምስኡ ምምልላስ። ባህ ኢልዎ ኣሎ ውሽጠይ ክዝምር ንኽብሩ፣ ከመስግን ጌና ስለቲ ዓቢ ግብሩ። ባህ ዝበሎ ጥራይ ምስ ጎይታ ክነብር። ሃሌሉያ። ኣየ ክንደይ ክጥዕም ናብራ ምስ ጎይታ የሱስ፣ መቐረት ኣለዎ ምስኡ ምምልላስ። ባህ ኢልዎ ኣሎ ውሽጠይ ክዝምር ንኽብሩ፣ ከመስግን ጌና ስለቲ ዓቢ ግብሩ፣ ከመስግን ጌና ስለቲ ዓቢ ግብሩ። ሃሌሉያ፣ ጎይታ ባርኽኩም። የሱስ ጎይታ እዩ። ናብራ ምስ ጎይታ የሱስ ደስ ድበሎ ሰብ፣ ድተሓጎሰ ሰብ፣ ድተሰምዖ ሰብ፣ እስከ ብዕልልታ ብምስጋና ሓንሳብ ንእግዚኣብሔር። የሱስ እግዚኣብሔር ሰናይ እዩ። ኣሜን። ስለ ምድርና ድማ ሓንሳብ ክንጽሊ ኢና። እግዚኣብሔር ህዝብና ሒዝና ድማ ሓንሳብ ክንጽሊ ኢና። ልማኖና ዝሰምዕ እግዚኣብሔር ኣብ ቀረባና ስለ ዝኾነ እግዚኣብሔር ህዝብና ሒዝና ድማ ክንጽሊ ኢና። እግዚኣብሔር ዕረፍቲ ከምጽእ ኣብቲ ምድሪ እቲ ክንጽሊ ኢና። ጎይታ ንስኻ ክትነግስ እግዚኣብሔር ኣብቲ ምድሪ እቲ ክንጽሊ ኢና። የሱስ ንስኻ ንገስ በቃ። ንስኻ ኩሉ ነገር ተቋጻጸሮ ጎይታ የሱስ። ሃሌሉያ። ሃሌሉያ የሱስ። ናይ ዕረፍቲ ዝኾነ ወንጌልካ እግዚኣብሔር ኣብ ህዝቢ ኤርትራ እግዚኣብሔር ኣቦ፣ ኣብ ህዝብና እግዚኣብሔር ኣቦ ይንገስ በቃ፣ የስፋሕፍሕ ንብል ኣለና እግዚኣብሔር ኣቦ። ናይ ዕረፍቲ ዝኾነ ወንጌልካ እግዚኣብሔር ኣባ። ሃሌሉያ። ከምቲ ብዘበን ጊደዎን እግዚኣብሔር እታ ሃገር እቲኣስ 40 ዓመት ዓረፈት ዝብል ቃልካ እግዚኣብሔር ኣቦ፣ ብዘበን የሱስ ሕጂ ድማ እግዚኣብሔር ኣባ ቃልካ ክነግስ ኣብቲ ህዝቢ እቲ ዘመን ዕረፍቲ ከተምጻሉ እግዚኣብሔር ኣባ ንጽሊ ኣለና። ሃሌሉያ። ጎይታ እሙን ኢኻ የሱስ፣ እሙን ኢኻ። ህዝብኻ ከተዕርፍ እግዚኣብሔር በቲ ሰናይ ዝኾነ እግዚኣብሔር ኣባ፣ በቲ ሰናይ ዝኾነ ሓሳብ ናትካ እግዚኣብሔር ኣባ፣ በቲ ሰናይ ዝኾነ ፍልጠት ናትካ እግዚኣብሔር ኣባ፣ ህዝብኻ ክትዕጥቕ እሙን ኢኻ እግዚኣብሔር ኣባ። ሕጂ እውን ኣብ ህዝብና ተገለጽ ንብለካ ኣለና እግዚኣብሔር ኣቦ። እሙን ኢኻ እሞ ኣብ ህዝብና ተገለጽ እግዚኣብሔር ኣባ። ብቓልካ ይተሃነጽ ህዝቢ ኤርትራ እግዚኣብሔር ኣቦ። ብቓልካ ይተሃነጽ ህዝቢ ኤርትራ። ብወንጌልካ የስፋሕፍሕ እግዚኣብሔር። ወንጌልካ የስፋሕፍሕ ኣብ ህዝቢ ኤርትራ። ኣሜን። ሃሌሉያ። እግዚኣብሔር ኣሕዋተይ፣ ቃልና ካብ ኣፍና ብነውፅኦ ብምእምነት ንጸሊ። እግዚኣብሔር እቲ ህይወት ዝህብ ቃሉ፣ እቲ ህይወት ዝህብ ቃሉ፣ ሃሌሉያ፣ እሱ ክነግስ ኣብ ህዝብና። እቲ ሓላፊ ዝኾነ ነገር ናብኡ በቃ ኣእምሮና ከይተሓስ፣ ብዝጠቅም እንደይጠቅም ነገር ህዝቢ ኤርትራ ኣእምሮ ከይተሓስ፣ ህዝበይ ኣእምሮ ከይተሓስ እግዚኣብሔር ኣቦ፣ በቲ ዝጠቅም ናትካ ሓሳብ ግን እግዚኣብሔር ኣባ፣ ክቡር ሰብ ክቡር ሓሳብ ሓስብ፣ ኣብቲ ክቡር ነገር ድማ ይጸንዕ ድብል ቃልካ እዩ እግዚኣብሔር ኣቦ። ክቡር ድማ ንስኻ ኢኻ እግዚኣብሔር ኣቦ። ኣብቲ ክቡር ነገር ናትካ ክንጸንዕ እግዚኣብሔር ኣባ፣ ነቲ ዘለኣለማዊ ዝኾነ ናትካ ነገር እግዚኣብሔር ኣባ፣ ኣብኡ ክንጸንዕ እግዚኣብሔር ኣባ ርድኣና። ሃሌሉያ። እዚ ስለ ትገብሮ ኣሚንና ነመስግነካ ኣለና እግዚኣብሔር ኣባ። ናይ ምድሓን ግዜ ስለ ትገብር ኣብ ኤርትራ ነመስግነካ ኣለና እግዚኣብሔር ኣባ። ናይ ቃል ግዜ፣ ናይ ቃልካ ምስፍሕፋሕ ግዜ ስለ ትገብር እግዚኣብሔር ኣባ ነመስግነካ ኣለና። ገና ከይኮነ ከሎ እሙን ኢኻ እግዚኣብሔር ኣባ። ነዚ ክትገብር እሙን ኣምላኽ፣ ብቑዕ ኣምላኽ ንስኻ በይንኻ ኢኻ ጎይታ። እሞ ነመስግነካ ኣለና ስለቲ ኩሉ ሰናይ ኣብ ምድርና ትገብሮ እግዚኣብሔር ኣባ ነመስግነካ ኣለና። ክብሪ ንስምካ ይኹን፣ ብስም እቲ ሓደ ተፍቅሮ ወድኻ የሱስ ክርስቶስ ኣሜን። ከመይ ቀኒኹም? ከመይ ቀኒኹም? ኦኬ፣ እግዚኣብሔር ጎይታ ይመስገን። ሕጂ ዘሎ መደባትና ከም ቀደሙ እዩ፣ ኣገልግሎትና ከም ዘለዎ እዩ ዘሎ። ሳንደይ ሰንበት 9 ስጋብ 10 ቀዳማይ እብረ፣ ካልኣይ እብረ ካብ 11 ስጋብ ፋዱስን 1:30፣ ታሳሰይቲ እብረ ድማ ናይ መንእሰያት ንተኣኻኸበላ ቃል ኣምላኽ ንሰምዓላ ነምልኸላ ግዜ እያ። ሶኒ ድማ ናይ መንእሰያት ልቢ እቲ ዳዊት ትብል ጽብቕቲ ትምህርቲ ኣላ። ብጸሎት ትጅምር፣ ኣብታ ናይ ካብ ሰዓት 7 ስጋብ ሰዓት 9 ጽብቕቲ ፕሮግራም ኣላትና። ኣብኣ እውን ኩላትና ክንሓብር ጽቡቕ እዩ፣ ሰናይ እዩ። ጽቡቕ ናይ ኣገልግሎት ናይ ጸሎት ግዜ እያ ዘላትና። ከምኡ እውን ዓርቢ ድማ ናይ ቲንኤጀርስ ኣለና፣ ምስኦም ድማ ክንሓብር፣ ዓበይቲ ኣሕዋቶም ኢና፣ ምስኦም ክንሓብር፣ ምስኦም ግዜ ክንሕልፍ ድማ ሰናይ እዩ። ካልእ ናይ ደቂ ኣንስትዮ መደብ፣ ናይ ደቂ ኣንስትዮ ጸሎት ፕሮግራም ኣለና ኣብ ፍራይደይ ካብ ሰዓት 5 ስጋብ ሰዓት 6። ካልእ ከዓኒ ፔኒኤል ቸርች ባይብል ኮሌጅ ደዳለዎ ትምህርቲ ኣሎ። ልቢ መሪሕነት ዝብል ንሓሙሽተ ሰሙናት ኣከታቲሉ ዝጸንሕ እዩ። ካብ መስከረም ዕለት 21 ስጋብ ጥቅምቲ 19 እዩ ዝውድእ። ኤቭሪ ሓሙስ ሓሙስ ከዓኒ ካብ ሰዓት 8 ስጋብ 9:15 ጎደል እያ ትጸንሕ። ኣብኡ ድማ ብሓውና ኣኽሊሉ ተኻሊ እዩ ዝዳሎ እቲ መደብ። ኣብኡ ድማ ክንሳተፍ ቤተክርስትያን ትዕድመና። ኣብ ድሕሪት ክትምዝገቡ ትኽእሉ ኢኹም ናብኦም ንሓፍትና። 30 ቅርሺ እያ እታ መመዝገቢ ከዓኒ፣ ንሓሙሽተ ሰሙን ትጸንሕ ትምህርቲ እያ። ኣብኣ ድማ ክንምዝገብ። ካልእ ናይ ዘሩባቤል ፕሮጀክት ካብቲ ዓሚ ኩላትና እንድሕር ደኣኒ ተመባጺዕና እንተኔርና፣ ክንድዚ ክንህብ ኢና ኢልና እንተኔርና፣ እዛ ዓመት 2023 እንዳተወደአ ስለ ዝኾነት፣ እተን ድተመባጻዕናየን ገንዘብ ክንህብ ቅድሚ ሓድሽ ዓመት ዘሎ ከዓኒ ቤተክርስትያን ተተሓሳስበና። ካልእ ከኣ ናይ ካምፒንግ ግዜ ክህልወና እዩ፣ ናይ መንእሰያት ናይ ያንግ ኣዳልትስ ካብ 18 ዕድሚኦም ንላዕሊ ዝኾኑ ማለት እዩ። ካብ 29 መስከረም ስጋብ ዕለት 1 ጥቅምቲ እያ ትጸንሕ። ዕለት 1 ጥቅምቲ ኣብዚ ቦታ ኣገልግሎት ናይ ሰንበት ፕሮግራምና ኣብቲ ንኸደሉ ቦታ እያ ክትከውን። ስለዚ ብኡ ድማ ክንምዝገብ ወይ ናብ ቤት ሓውና ወይ ናባይ ክንምዝገብ ንነግረኩም። ካልእ ከኣኒ፣ ካልእ ናይ ካምፒን ፕሮግራም ገለ መለ ፕላን ድገበርና ኣላ። ዳሕራይ ኩላትኩም ኣይትኸዱ። ኣብታ ድሕሪት ኮይና ናይ ሕብረት ግዜ ክትህልወና እያ። ኣስሜን ኪዱንን ደልዩና ኣለዉ። ኣብኣ ክንጸንሕ ይዕድመኩም። ካልእ በቃ ቃል እግዚኣብሔር ክመጸና፣ እግዚኣብሔር ከይተዛረበ መቸም ኣይሰደናን እዩ። ብዝኾነ ብዘለና ነገር ቃል እግዚኣብሔር እዛረበና እዩ። ሕጂ ድማ ንጸባበ እንታይ እዩ ቃሉ ከምጸና እግዚኣብሔር ናብ ሓውና፣ ናብ መንፈስ ቅዱስ ናብ ሓውና ገስግራይ። ኢየሱስ ክርስቶስ ጎይታ እዩ። እስኪ ሃሌሉያ ክንጽሊ ኢና። ኢየሱስ ጎይታ እዩ። ኣሜን። ክብሪ ንኣምላኽና ይኹን። ኢየሱስ ክርስቶስ ጎይታ እዩ። ኢየሱስ ክርስቶስ ጎይታ እዩ። ንሱ ሰናይና እዩ። ኢየሱስ ክርስቶስ ጎይታ እዩ። ክብሪ ንኣምላኽና ይኹን። እስከ ሕጂ ድማ እግዚኣብሔር ድማ ብቃሉ ክዛረበና እስከ ንጸሊ። ንዳሎ። እግዚኣብሔር ካብ ምዝራብ ኣየቋርጽን እዩ፣ ግን እግዚኣብሔር ቃሉ ኣብ ውሽጥና ክትከል፣ እግዚኣብሔር ንቃሉ ኣብ ህይወትና ከም ድፈሪ ክሳዕ ዝኸውን፣ ሃሌሉያ፣ ክኸውን ርእስና ነዳሉ። እስኪ ሎማዓንቲ እግዚኣብሔር ትዛረበኒ ቃልካ ንህይወተይ ዝልውጥ፣ ንህይወተይ ዝሰርሕ እናበልና እስኪ ርእስና እስከ ነዳሉ። ሃሌሉያ። ንቃሉ ክንቅበሎ ርእስና ነዳሉ። ሃሌሉያ። እግዚኣብሔር ክዛረበና፣ እግዚኣብሔር ብመንፈሱ ክምህረና። ሃሌሉያ። ናክሮዤ ፕራላዳቫኒያ ማሶ ፕረደቬጎስ። እግዚኣብሔር ነመስግነካ ኣለና። ኣብዚ ምሳና ስለ ዘሎኻ ተመስገን። በዚ ምሸት እዚ ስለ ትምህረና ተመስገን። ስለ ትዛረበና እግዚኣብሔር ነመስግነካ ኣለና። ሎማዓንቲ እግዚኣብሔር ብቃልካ እግዚኣብሔር ነገራትና ስለ ትልውጦ የመስግነካ ኣለኹ። ንቕድሚት ሓደ ስጉምቲ ምስጓም ስለ ዝኾነልና እግዚኣብሔር ነመስግነካ ኣለና። እግዚኣብሔር ንቃልካ ንጸምኦ ኣለና። እግዚኣብሔር ንቃልካ ንብህጎ ኣለና። እግዚኣብሔር ብዘይ ቃልካ ምንም ነገር ካልእ የብልናን። እግዚኣብሔር ቃልካ እዩ ኩሉ ዝኾነልና። እግዚኣብሔር ሎሚ እግዚኣብሔር ንቃልካ እግዚኣብሔር ንናፍቆ ኣለና። እግዚኣብሔር ናፍቆት ቃልካ ውሽጥና ይወስኽ። እግዚኣብሔር ጽምኣት ቃልካ፣ ንቃልካ ምብሃግ፣ ንቃልካ ምጽማእ እግዚኣብሔር እንሆ እግዚኣብሔር ይወስኽ ኣብ ህይወትና፣ ብመንፈስ ቅዱስ ኣብ ህይወትና ይወስኽ። ጸልዩ እስከ በቃ እስኪ ሃሌሉያ። እግዚኣብሔር ቃልካ እስኪ ኣፍልጠኒ፣ ኣፍልጠኒ፣ ኣብ ህይወተይ ናይ ቃልካ ብርሃን ይወስኽ እናበልና ንጸሊ። ሎሚ ድማ ሓድሽ ነገር ኣብ ህይወተይ ይወስኽ እግዚኣብሔር፣ ብቃልካ ክፈልጠካ፣ ብቃልካ ክርእየካ እናበልና ንጸሊ። ብቃልካ ነገራተይ ክስተኻኸል፣ ብቃልካ መንገድታተይ ክስተኻኸል። ኢየሱስ ክርስቶስ ጎይታ እዩ። ብቃልካ፣ ሃሌሉያ፣ ተኣምራት ክርኢ እግዚኣብሔር። ሎማዓንቲ ናይ ቃልካ ሓይሊ ኣፍልጠኒ። ናይ ቃልካ እግዚኣብሔር፣ እንሆ ብርሃን እግዚኣብሔር ኣብ ህይወተይ ይድመቕ። እግዚኣብሔር ቃልካ እግዚኣብሔር ኣምላኸይ፣ ንህይወተይ ዝልውጥ ቃልካ እግዚኣብሔር፣ ንህይወተይ ዝሰርሕ ሰላም ዝህበኒ ቃልካ እግዚኣብሔር። ሬካላቫ ፕራዲያማ ዦ ፕራዲያ ካታቫ ራዲያናማስ እግዚኣብሔር ነመስግነካ ኣለና። ክሳዕ ክንድዚ ስለ ዘፍቀርካና እግዚኣብሔር፣ እንሆ ህያው ቃልካ እግዚኣብሔር ስለ ዝሃብካና ነመስግነካ ኣለና። እግዚኣብሔር ንባርኸካ ኣለና። ሎሚ ድማ እግዚኣብሔር ብቃልካ እግዚኣብሔር ስለ ትልውጠና፣ ስለ ተሳግረና ነመስግነካ ኣለና። እንሆ እግዚኣብሔር ከምቲ ቃልካ ዝብሎ እግዚኣብሔር፣ ስለ ህያው ቃልካ እግዚኣብሔር ኣምላኸይ፣ እንሆ ነመስግነካ ኣለና እግዚኣብሔር ኣቦ። እንሆ ብቃልካ እግዚኣብሔር ኣምላኸይ ህይወት ረኺብና ኣለና እግዚኣብሔር፣ ነመስግነካ ኣለና። ቃልካ ስለ ዝሃብካና ተመስገን። ቃልካ ስለ ዝሃብካና ተመስገን። ሎማዓንቲ ድማ እግዚኣብሔር ብቃልካ እግዚኣብሔር ካብቲ እንሆ ዘለናዮ ነገር ድማ ሕልፍ ስለ ንብል እግዚኣብሔር ነመስግነካ ኣለና። ምስጓም ስለ ዝኸውን የመስግነካ ኣለኹ። ኣብ ውሽጥና እግዚኣብሔር ኣቦ ቃልካ ስለ ዝፈሪ የመስግነካ ኣለኹ። ህያው ቃልካ ስለ ዝኾነ እግዚኣብሔር ኣምላኽ ነመስግነካ ኣለና። ከየፍረየ እግዚኣብሔር፣ ከየብቆለ እግዚኣብሔር ኣምላኸይ፣ እንሆ ዘርኢ እግዚኣብሔር ንዘርኣይ ቀለብ ድማ ንተቐላቢ እንሆ ቀለቡ ከይሃቦ እግዚኣብሔር ከም ደይምለስ እግዚኣብሔር ቃልካ እግዚኣብሔር ኣቦ ኣብ ህይወትና በቑሉ እግዚኣብሔር ፍረ ስለ ዝህብ ነመስግነካ ኣለና። እግዚኣብሔር ንባርኸካ ኣለና። በኢየሱስ ክርስቶስ ስም ስለ ኣሕዋተይ የመስግነካ ኣለኹ። ንቃልካ ዘለዎ ምስትውዓል እግዚኣብሔር ጥምኣትን በኢየሱስ ስም ክውስኽ እጽሊ ኣለኹ። ብሽም የሱስ ክርስቶስ ኣሜን። ኢየሱስ ክርስቶስ ጎይታ እዩ። ክብሪ ንኣምላኽና ይኹን። እግዚኣብሔር ይፈትወና እዩ። ኣሜን። እስከ ይፈትወካ እዩ በልዎ ነቲ ምሳኹም ዘሎ። ክብሪ ንኣምላኽና ይኹን። ንምንታይ እንተኢልኩምኒ፣ ክንድዚ ክቡር ዝኾነ ቃሉ ሂቡና ኣምላኽ ይመስገን። ንኣምላኽ እንፈልጦ ብቃሉ እዩ፣ ኣይኮነን ድዩ? እግዚኣብሔር ብምንታይ ኢና እንፈልጦ? ብቃሉ እኮ ኢና እንፈልጦ። ብካልእ እኮ ኣይኮና እንፈልጦ። ኢየሱስ ክርስቶስ ጎይታ እዩ። ርእሱ ገሊጹልና ብቃሉ፣ እግዚኣብሔር ይመስገን። ኢየሱስ ክርስቶስ ጎይታ እዩ። እዚ ቃል እዚ እዩ ሂቡና። ክብሪ ንኣምላኽና ይኹን። ንኣምላኽ ክንፈልጦ እንተደሊና ናበይ ኢና ንመጽእ? ናብ ቃሉ ኢና ንመጽእ። ኣምላኽ ይመስገን። ክብሪ ንእግዚኣብሔር ይኹን። ክሳዕ ክንድዚ ስለ ዘፍቀረና እግዚኣብሔር ይመስገን። ርእሱ ክገልጸልና ምስ ደለየ እግዚኣብሔር ቃሉ ሂቡና፣ ኣምላኽ ይመስገን። ሎሚ ድማ እዚ ቃል እዚ ኣብ ህይወትና ኣምላኽ ይመስገን፣ ነገራትና ክልውጥ እዩ። ኣብ ህይወትና ሰላም ከብዝሕ እዩ። ኣምላኽ ይመስገን። ክብሪ ንእግዚኣብሔር ይኹን። ከበርትዓና እዩ ቃሉ። ከሐይለና እዩ። እናወሰኽና ከም ዝኸይድ ክገብረና እዩ። ኣሜን ድዩ? ኢየሱስ ክርስቶስ ጎይታ እዩ። ኣራይ፣ ሎማዓንቲ እንሪኦ ቃል ኣምላኽ ይመስገን ኣብ ኤፌሶን ምዕራፍ 4 ክንከይድ ኢና ኩልና። ኣምላኽ ይመስገን። ኤፌሶን ምዕራፍ 4 ካብ ፍቕዲ 11 ክሳብ 24 ዘሎ ሓሳብ ኢና ክንርኢ። ኣምላኽ ይመስገን። እንታይ ይብለና? ኩላትና ናብ ሕብረት እምነት፣ ናብ ፍልጠት ወዲ ኣምላኽ፣ ናብ እኹል ሰብኣይ፣ ናብ ልክዕ ምልኣት ብጽሕና ክርስቶስ ክሳዕ እንበጽሕ ይብል። ኣምላኽ ይመስገን። እንታይ ይብል? ኩላትና። ኣሜን ድዩ? ንዝተወሰነ ድዩ ዝዛረብ ዘሎ? ኣምላኽ ይመስገን። ኩላትና። ኢየሱስ ክርስቶስ ጎይታ እዩ። ኩላትና ኢሉ። ኣምላኽ ይመስገን። ናብ ሕብረት እምነት፣ ናብ ፍልጠት ወዲ ኣምላኽ፣ ናብ እኹል ሰብኣይ፣ ናብ ልክዕ ምልኣት ብጽሕና ክርስቶስ ክሳዕ እንበጽሕ። ኣምላኽ ይመስገን። ኢየሱስ ክርስቶስ ጎይታ እዩ። ቅድሚ ናብቲ ዝቕጽል ሓሳበይ ቅድሚ ምሕላፈይ ኣምላኽ ይመስገን፣ ኣብ ስፍራ እዚ ጥራይ ሓደ ነገር ተገሊጹልና ኣሎ። ኣምላኽ ይመስገን። ኩላትና ክንበጽሖ ናብ ዘለና ነገር፣ ኣምላኽ ይመስገን፣ ክንበጽሖ ዘለና ነገር ከም ዘሎ ተነጊሩልና ኣሎ። ኣምላኽ ይመስገን። ኩላትና ናብ ሓደ ነገር ክንበጽሕ ይደልየና እዩ። ኣምላኽ ይመስገን። ኢየሱስ ክርስቶስ ጎይታ እዩ። ናበይ ክንበጽሕ? ናብ ሕብረት እምነት፣ ናብ ፍልጠት ወዲ ኣምላኽ፣ ናብ ብጽሕና ክርስቶስ፣ ኢየሱስ ክርስቶስ ጎይታ እዩ። ሕጂ ንኣና ዝተቐመጠ ሓደ ታርጌት ኣሎ ወይ ድማ ሓደ ጎል ኣሎና። ኣምላኽ ይመስገን፣ ኩላትና ክንበጽሖ ዘለና ነገር ኢየሱስ ክርስቶስ ጎይታ እዩ። ክብሪ ንኣምላኽና ይኹን። ስለዚ ካብዚ እንታይ ክንርዳእ ኢና? ኣነ ክበጽሖ ዘለኒ ነገር ኣሎ፣ ክመስሎ ዘለኒ ነገር ኣሎ። ኣሜን ድዩ? ኢየሱስ ክርስቶስ ጎይታ እዩ። ካብዚ ቃል እዚ ክንመስሎ ዘለና፣ ክንበጽሖ ዘለና ኢየሱስ ክርስቶስ ጎይታ እዩ። ቃል ከም ዘሎ ክርድኣና ኣለዎ። ኣምላኽ ይመስገን። ወይ ድማ እዚ ሓሳብ እዚ ንኣና ክንኮኖ ዘለና ነገር እዩ ዝሕብረና። ኣምላኽ ይመስገን። ስለዚ እንታይ ኢሉ? ኢየሱስ ክርስቶስ ጎይታ እዩ። ኩላትና ናብ ሕብረት እምነት፣ ናብ ፍልጠት ወዲ ኣምላኽ፣ ናብ እኹል ሰብኣይ፣ ናብ ልክዕ ምልኣት ብጽሕና ክርስቶስ ክሳዕ እንበጽሕ፣ ክሳዕ እንበጽሕ፣ እቶም ቅዱሳን ነቲ ግብሪ ኣገልግሎት ንምህናጽ ስጋ ክርስቶስ ምሉኣት ምእንቲ ክኾኑ ኢሉ ንሱ ገሊኦም ሃዋርያት፣ ገሊኦም ድማ ነቢያት፣ ገሊኦም ከኣ ወንጌላውያን፣ ገሊኦም እውን ጓሶትን መምሃራንን ክኾኑ ሃበ ይብል። ኣምላኽ ይመስገን። ብዛዕባ እዚ ሓሳብ እዚ ኣይኮንኩን ክዛረብ ደልየ ዘለኹ። ብዛዕባ እቲ ዝተዋህበ ውህበት ኣይኮንኩን ክዛረብ ደልየ ዘለኹ። ኣምላኽ ይመስገን። ኣነ ንስኻትኩምን ሎማዓንቲ ካብዚ ቃል እዚ እንርድኦ፣ ቀጺልና እውን እንሪኦ ሓደ ነገር እዩ። ንሱ ድማ እንታይ እዩ? ምዕባይ ዝብል ሓሳብ እዩ። ኣምላኽ ይመስገን። ምዕባይ ወይ ድማ ብመንፈሳዊ ነገር እንታይ እናኾንካ ምኻድ? እናወሰካ ምኻድ። ኣምላኽ ይመስገን። ኢየሱስ ክርስቶስ ጎይታ እዩ። እንታይ ይዛረበና ዘሎ? ክንበጽሖ ዘለና ነገር ስለ ዘሎ፣ ኣምላኽ ይመስገን። እቶም ተጠቒሶም ዘለዉ ዝተዋህቡ ውህበታት እዚኣቶም ናብ ብጽሕና ከብጽሑኻ፣ ናብ ምልኣት ከምጽኡኻ ዝተዋህቡ ውህበታት እዮም ንቤተ ክርስቲያን። ኣምላኽ ይመስገን። ነገር ግን እዚ ይጽንሓልና፣ ብዛዕባ እዚ ኣይኮንኩን ክዛረብ ደልየ። ንምንታይ እንተ ደኣ ኢልና፣ ሓደ ነገር ክንጭብጥ ስለ ዝደለኹ፣ ኣነን ንስኻትኩምን ክንበጽሖ ዘለና ነገር ከም ዘሎ ግን ክርድኣና ኣለዎ። ከም ወዝቢ እንመላለስ ሰባት ኣይኮናን ክንከውን ዘለና፣ ወይ ድማ ከምቲ ታራ ኣብ ዓለም ዘሎ ሰብ ዝነብር ከምኡ ኣይኮናን ክንነብር ዘለና። ኣምላኽ ይመስገን። ኢየሱስ ክርስቶስ ጎይታ እዩ። እንታይ ደኣ እንተ ደኣ ኢልኩምኒ፣ ንኣና ግን ዝተመደበልና ነገር ኣሎ፣ ክንመስሎ ዘለና ነገር ኣሎ። ኢየሱስ ክርስቶስ ጎይታ እዩ። ስለዚ እንታይ ኢሉ ፍቕዲ 14፣ ድሕሪ ሕጂ፣ ድሕሪ ሕጂ ንሕና በቲ ካብቲ ብምጥባር ሰብን ምፍሓስ ስሕተትን ዝኸውን ተንኮልን ዝመጽእ ናይ ትምህርቲ ኩሉ ንፋስ ንኔው ነጀው እንድፋእን እንኽከብን ቆልዑ ምእንቲ ከይንከውንሲ፣ ብፍቕሪ ንሓቂ እናሰዓብና ናብቲ ርእሲ ዝኾነ ክርስቶስ ንዕበ ይብል። ኣምላኽ ይመስገን። እንታይ ኢሉ? ቆልዑ ምእንቲ ከይንኸውንሲ ኢሉ። ኢየሱስ ክርስቶስ ጎይታ እዩ። እንታይ ኢልዎ ኣሎ ብላዕሊ? ናብ ልክዕ ምልኣት ብጽሕና ክርስቶስ፣ ናብ እኹል ሰብኣይ ኢልዎ። ኣምላኽ ይመስገን። ሰብኣይ ኮይንካ፣ ሙሉእ ሰብኣይ ኮይንካ፣ ሙሉእ ሰብ ኮይንካ ክትግለጽ እዩ ዝደልየና። ኣምላኽ ይመስገን። ስለዚ ከምዚ እንተ ደኣ ኮይኑ፣ ቆልዑት ከይትኾኑ እንታይ ግበሩ እዩ ዝብለና ዘሎ? ተጠንቀቑ። ወይ ድማ ብዝተፈላለየ ንፋስ ተደፊእኹም ናይ ቆልዓ ህይወት ከይህልወኩም፣ ከይትስሕቱ ተጠንቀቑ ይብል። ኣምላኽ ይመስገን። ኢየሱስ ክርስቶስ ጎይታ እዩ። ከምዚ ተመዲቡልና ክነሱ፣ ነገር ግን ቆልዓ እንተ ደኣ ኮይኑ ሓደ ሰብ ብዝተፈላለየ ንፋስ፣ ናይ ትምህርቲ ንፋስ ተደፊኡ እንታይ ክኸውን ይኽእል እዩ? ክስሕት ይኽእል እዩ። ኣምላኽ ይመስገን። ኢየሱስ ክርስቶስ ጎይታ እዩ። ንኣብነት እዞም ጎየይቲ እንተ ደኣ ርኢና፣ ኣምላኽ ይመስገን፣ ነዊሕ መንገዲ ዋላ ከለዎም ኢየሱስ ክርስቶስ ጎይታ እዩ። ዝተፈላለየ ነገር ዋላ ተጋጢሞም እንታይ እዮም ዝገብሩ? ናብታ ናይ መወዳእታ ሕንጻጽ እዮም እናጠመቱ ዝጎዩ። ናብታ ክበጽሕዋ ዘለዎም እናረኣዩ እዮም ዝኸዱ። ሕንጻጽ እንተዘይህልዎኸ እንታይ ምገበሩ ነይሮም ምኾኑ? ምጎየዩ ዶ? ናበይ ኢሎም ክጎዩ? ናይ መወዳእታ ክበጽሕዎ ዘለዎም ዝተሓንጸጸሎም ነገር ተዘየሎ ናበይ ኢሎም ምጎየዩ? ክጎዩ ይክእሉን እዮም። ክበጽሕዎ ዘለዎ ነገር ስለ ዘሎ ግን እንኡ እናረኣይዎ እንታይ ይገብሩ? ይጎዩ። ኣምላኽ ይመስገን። ዝተሓንጸጸ ነገር ስለ ዘሎ፣ ክበጽሕዎ ዘለዎም ነገር ስለ ዝፈለጡ ኣብቲ ናይ መቀዳደሚ ስፍራ ኣትዮም ይጎዩ። ክብሪ ንእግዚኣብሔር ይኹን። ናትና ህይወትና ድማ ልክዕ ከምኡ እዩ። ኣብ መቀዳደሚ ስፍራ ከም ዘለኻ ሰብ ኮይንካ ሕሰብ። ዝተሓንጸጸልካ ነገር ኣሎ፣ ክትመስሎ ዘለካ ነገር ኣሎ። ኣሜን ድዩ? እስኪ ነፍሰይ በልዋ። ክትኮንዮ፣ ክትመስልዮ ዝተመደበልኪ ህይወት ኣሎ። ህይወት ክርስቶስ። ኣምላኽ ይመስገን። ኢየሱስ ክርስቶስ ጎይታ እዩ። ስለዚ ኣምላኽ ይመስገን። እዚ እንተ ደኣ ኮይኑ ኢሉ፣ ደጊመ ከንብቦ እየ። ድሕሪ ሕጂ ይብል። እዚ እንተ ደኣ ተመዲቡልካ፣ ድሕሪ ሕጂ እንታይ ኢኻ ክትከውን ደለካ? ኣምላኽ ይመስገን። ድሕሪ ሕጂ ንሕና በቲ ካብቲ ብምጥባር ሰብን ንምፍሓስ ስሕተት ዝኸውን ተንኮልን ዝመጽእ ናይ ትምህርቲ ኩሉ ንፋስ ኔው ነጀው ንድፋእን እንኽከብን ቆልዑ ምእንቲ ከይንኸውንሲ፣ ብፍቕሪ ንሓቂ እናሰዓብና ናብቲ ርእሲ ዝኾነ ክርስቶስ እንታይ ንግበር? ኣምላኽ ይመስገን። ከመይ ጌርና ንዓቢ? ከመይ ጌርና ኢና ናብዚ ነገር እዚ ክንዓቢ እንኽእል? ኣምላኽ ይመስገን። ኣሜን ድዩ? እንታይ ኢሉ? ብፍቕሪ ንሓቂ እናሰዓብና ናብቲ ርእሲ ዝኾነ ክርስቶስ እንታይ ንግበር? ኣምላኽ ይመስገን። ንምንታይ እናሰዓብካ እዩ ድዕበ? ኣምላኽ ይመስገን። ናብቲ ዝተመደበልና ነገር ክንበጽሕ እንተ ደኣ ኮይኑ፣ ኣምላኽ ይመስገን፣ ሓቂ ክትስዕብ ኣለካ። ኣሜን ድዩ? እንታይ ኢና ክንስዕብ ዘለና? ሓቂ ኢና ክንስዕብ ዘለና። ምዕባይ ሓቂ እንተስዒብካ ጥራይ ኢኻ እናዓበኻ ክትከይድ ትኽእል። ናብቲ ብፍቕሪ ንሓቂ እናሰዓብኩም ናብቲ ርእሲ ዝኾነ ክርስቶስ ንዕበ ክብል ከሎ፣ ናብቲ ርእሲ ዝኾነ ክርስቶስ ክንዓቢ እንተ ደኣ ኮይና፣ ሓቂ ክንፈልጥ ክንክእል ኣለና። ኢየሱስ ክርስቶስ ጎይታ እዩ። ሓቂ ክህልወና ኣሎ፣ ወይ ድማ ንሓቂ ኢና ክንስዕቦ ዘለና። ኣሜን ድዩ? እስኪ ኣነ ንበል። ንሓቂ ንቃል ኣምላኽ ክስዕብ እየ። ኣምላኽ ይመስገን። ኣብ ህይወትና ሓቂ እንተሎ ቃል ኣምላኽ ጥራይ። ካልእ ነገር ሓቂ ኣይኮነን፣ ወይ ድማ ካልእ ኣይኮነን ሓቂ። ኢየሱስ ክርስቶስ ጎይታ እዩ። ማለት ክንስዕቦ ዘለና ሓቂ እንተልዩ ቃል ኣምላኽ ጥራይ። ኣምላኽ ይመስገን። ኢየሱስ ክርስቶስ ጎይታ እዩ። ካልእ ሓቂ ኣብዚ ምድሪ ዝተርፍ ነገራት ክኸውን ይኽእል እዩ። ኢየሱስ ክርስቶስ ጎይታ እዩ። ስለዚ ኣምላኽ ይመስገን፣ ብፍቕሪ ንሓቂ እናሰዓብና ናብቲ ርእሲ ዝኾነ ክርስቶስ ንዕበ። ስለዚ እዚ ምዕባይ እዚ ተመዲቡልና። ኣምላኽ ይመስገን፣ ናብቲ ርእሲ ዝኾነ ክርስቶስ ክንዓቢ እዩ እግዚኣብሔር ዝደልየና። ኣነ ንስኻትኩምን ክንዓቢ እንኽእል ሰባት ኢና። ኢየሱስ ክርስቶስ ጎይታ እዩ። ዓቢና ዝወዳእና ኣይኮናን። ኣይኮነን ድዩ? ኣይኮነን ድዩ? ኣሎ ድዩ ዓብዩ ዝወደእ ሰብ? ዝወደእ ሰብ ኣሎ ድዩ ብክርስትና? ኢየሱስ ክርስቶስ ጎይታ እዩ። ክብሪ ንኣምላኽና ይኹን። ክንዓቢ ዘለና ሰባት ኢና። ኢየሱስ ክርስቶስ ጎይታ እዩ። ስለዚ ኣምላኽ ይመስገን፣ ክንዓቢ እንተ ደኣ ኮይንና ሓቂ ክንስዕብ ክንክእል ኣለና። ሓቂ ደይትስዕብ እንተ ደኣ ኮንካ፣ ወይ ድማ ቃል ኣምላኽ፣ ነቲ ሓቂ ዝኾነ ቃል ኣምላኽ ዘይንምገቦ እንተ ደኣ ኮይንና ግን፣ ኣምላኽ ይመስገን፣ ስቲል ቆልዓ ትኸውን። ዝተፈላለየ ነገር ድማ ክትድፋእን ክትስሕትን ትኽእል ኢኻ። ኢየሱስ ክርስቶስ ጎይታ እዩ። ስለዚ ካብዚ ነገር እዚ ከውፅኣና ስለ ዝደለየ እንታይ ኢሉ? ብዝተፈላለየ ብንፋስ፣ ብናይ ትምህርትታት ንፋስ መታን ከይትድፋእ ኢሉ። ኢየሱስ ክርስቶስ ጎይታ እዩ። ሓቂ እዩ ናትካ መሰረት ክኸውን ዘለዎ። ንሓቂ ኢኻ ክትስዕብ ዘለካ። ንሓቂ ድማ ብምንታይ? ብፍቕሪ። ኣምላኽ ይመስገን። ኢየሱስ ክርስቶስ ጎይታ እዩ። ንሓቂ እንተ ደኣ ስዒብና ጥራይ ኢና ምዕባይና ክረጋገጽ ዝኽእል። ኣምላኽ ይመስገን። ምዕባይና ዝረጋገጽ ንሓቂ ክትስዕብ ከለኻ ጥራይ እዩ። ኣሜን ድዩ? ንገሩለይ ነቲ ምሳኹም ዘሎ። ንሓቂ እንተ ስዒብካ ምዕባይካ ርግጽ ይበልዎ። ዘተኣማምን እዩ። ኢየሱስ ክርስቶስ ጎይታ እዩ። ንሓቂ ንስዕብ እንተ ደኣ ኮይንና ምዕባይና ናይ ግድን እዩ። እናዓበኻ ምኻድካ ደይተርፍ ነገር እዩ። ኣምላኽ ይመስገን። ምናልባት ንክርስትና ከምዚ ሓንሳብ ጎይታ ምስ ተቐበልካ ውሉድ ኣምላኽ ኮይንካ በቃ ተወዲኡ፣ ናይ ዘለኣለም ህይወት ረኺብካ ኣለኻ፣ ተወዲኡ በቃ ብድሕሪኡ ስርዓት እናገበርካ ዝንበር ነገር ኣይኮነን። ኣምላኽ ይመስገን። ጎይታ ተቐቢልካ ህይወት ረኺብካ ኣለኻ፣ ናይ ዘለኣለም ህይወት ረኺብካ ኣለኻ። ጽቡቕ፣ እሱ እዩ እቲ ህይወት። ኢየሱስ ክርስቶስ ጎይታ እዩ። ግን ኣብዚ ህይወት እዚ ቆልዓ ክትከውን ትኽእል ኢኻ። ስለዚ ካብዚ ቁልዕነት እንተዘይወፂኻ ዝተፈላለየ ንፋስ እንታይ ክትከውን ትኽእል ኢኻ? ክትድፋእ ትኽእል ኢኻ። እዚ ንፋስ ድብል ዘሎ ንፋስ ኖርማል ኣይኮነን። ኣምላኽ ይመስገን። ናይ ትምህርትታት ንፋስ እዩ፣ ዝተፈላለየ ንፋሳት እዩ። ኣምላኽ ይመስገን፣ ዝተፈላለየ ትምህርቲ። ሓቂ እንተልዩካ ግን ኣምላኽ ይመስገን፣ ካብ ቁልዕነት እናወፃኻ ንክርስቶስ እናመሰልካ ትኸይድ። ኣምላኽ ይመስገን። ተደፊእኻ ትወድቕ እውን ኣይትኸውንን ኢኻ። ኣምላኽ ይመስገን። ስለዚ ኢየሱስ ክርስቶስ ጎይታ እዩ። ናብቲ ርእሲ ዝኾነ ክርስቶስ ንዕበ። ብምንታይ? ንሓቂ እናሰዓብና። ሓቂ ድማ እንታይ እዩ? ቃል ኣምላኽ እዩ። ኣምላኽ ይመስገን። ኢየሱስ ክርስቶስ ጎይታ እዩ። ቀዳማይ ጴጥሮስ ምዕራፍ 2 እንታይ ኢልዎ ኣሎ? ኣምላኽ ይመስገን። ካብ ፍቕዲ 1 ኣትሒዙ፣ ከምቶም ሕጂ ዝተወልዱ ሕፃናት ኢልዎ። ኣምላኽ ይመስገን። ነቲ ሕዋስ ዘይብሉ መንፈሳዊ ጸባ እንታይ ግበርዎ ኢሉ? ባህግዎ። ንምድሓን ምእንቲ እንታይ ክትገብሩ? ክትዓብዩ ኢሉ። ኣምላኽ ይመስገን። ኢየሱስ ክርስቶስ ጎይታ እዩ። መታን ክትዓብዩ። ቀዳማይ ጴጥሮስ ምዕራፍ 2። ኣምላኽ ይመስገን። እንታይ ኢሉ? ፍቕዲ 1፣ እምበኣርሲ ንኹሉ ክፍኣትን ኩሉ ጉርሕን ግብዝናን ቅንእን ኩሉ ሕሜትን ኣርሕቕዎ። እግዚኣብሔር ሕያዋይ ምዃኑ ጥዒምኩም እንተኾይንኩምሲ፣ ብእኡ ንምድሓን ምእንቲ ክትዓብዩ፣ ከምቶም ሕጂ እተወልዱ ሕፃናት ነቲ ሕዋስ ዘይብሉ መንፈሳዊ ጸባ እንታይ ግበርዎ? ባህግዎ ኢሉ። ኣምላኽ ይመስገን። ኢየሱስ ክርስቶስ ጎይታ እዩ። ብእኡ ንምድሓን ምእንቲ ክትዓብዩ። ኣምላኽ ይመስገን። እናዓበኻ መንፈሳዊ ሰብ፣ ሓደ ኣማኒ ከምዚ ጌርኩም ሕሰብዎ። ከምዚ ሓደ ሕጂ ዝተወልደ ሕፃን ቆልዓ ከምኡ ጌርኩም ረኣይዎ። እናተመገበ ብዝኸደ ቁጽሪ እናዓበየ፣ እናዓበየ፣ እናዓበየ ከም ዝኸይድ ልክዕ ከምኡ ድማ እዩ። ናይ ውሽጢ ሰብና መንፈሳዊ መንነትና ኣምላኽ ይመስገን ብቃል ኣምላኽ እናደልደለ እናተሃንጸ ክኸይድ ዘለዎ እዩ። ኣምላኽ ይመስገን። ኣሜን ድዩ? ብቃል ኣምላኽ እንታይ እናኾነ? እናደልደለ እናተሃንጸ ክኸይድ ዘለዎ እዩ። ክብሪ ንኣምላኽና ይኹን። እንተዘይኮይኑ ከምኡ ኢልዎም ኣሎ ንሰብ ዕብራውያን ክዛረብ ከሎ፣ ኣምላኽ ይመስገን፣ ከም ምንዋሕ ዘመኑስ መማህራን ክትኮኑ ምተገባኣኩም ነይሩ ኢልዎም ኣሎ። ኣምላኽ ይመስገን። ግን ገና ስቲል ቆልዑት ስለ ዝኾንኩም ጸባ እየ ዝምግበኩም እምበር ዕጹም ብልዒ ክምግበኩም ኣይክእልን እየ ኢልዎም ኣሎ። ኣምላኽ ይመስገን። ቆልዑት ስለ ዝኾንኩም ኢልዎም። ንምንታይ? ብጹሓት ስለ ዘይኮኑ፣ ንርእሶም ዘላመዱ ይኮኑን። ኢየሱስ ክርስቶስ ጎይታ እዩ። ክብሪ ንኣምላኽና ይኹን። ስለዚ ኣምላኽ ይመስገን፣ ብኡ ንምድሓን ምእንቲ ክትዓብዩሲ ነቲ ሕዋስ ዘይብሉ መንፈሳዊ ጸባ እንታይ ግበርዎ? ባህግዎ ኢሉ። ምእንቲ ክትዓብዩ፣ ክትድልድሉ፣ ክትህነጹ። ኢየሱስ ክርስቶስ ጎይታ እዩ። ስለዚ ኣምላኽ ይመስገን፣ ካብዚ ቃል እዚ ተበጊስና ኣምላኽ ይመስገን፣ ኣነ ምዕባይ ዘድልየኒ ሰብ እየ። ክንኣምኖ ክንርድኦ ዝግባኣና ነገር ምዕባይ ዘድልየና ሰባት ኢና። ኣሜን ድዩ? ክብሪ ንኣምላኽና ይኹን። ኢየሱስ ክርስቶስ ጎይታ እዩ። ስለዚ ኣምላኽ ይመስገን፣ ምዕባይ ዘድልየና ሰባት እንተ ደኣ ኮይንና ኣምላኽ ይመስገን፣ እንታይ ኢና ክንስዕብ ዘለና? ሓቂ ኢና ክንስዕብ ዘለና፣ ወይ ድማ ንቃል ኣምላኽ ኢና ክንስዕብ ዘለና። ክብሪ ንእግዚኣብሔር ይኹን። ናብ ኤፌሶን ንመለስ እሞ ቀጺሉ ዘሎ ሓሳብ ክረአ ኢና። ኣምላኽ ይመስገን። ኣምላኽ ይመስገን። እንታይ ኢሉ? ብዘሎ እቲ ስጋ ብደገፍ እቲ መመለጋገቢኡ እናተተሓሓዘን እናተኣሳሰረን ብመጠን እቲ ነንክፍሉ እተመደበሉ ግብሪ ብፍቕሪ ምእንቲ ክህነጽሲ ካብ ክርስቶስ እዩ ምዕባዩ ዝርከብ። እምበኣርሲ ኢሉ ፍቕዲ 17 እንታይ ይብለና? እምበኣርሲ ከምቲ ኣህዛብ ብናይ ከንቱ ሓሳቦም ዝመላለስዎ ከይትመላለሱ፣ እዚ እብል ብጎይታ እውን እምስክር ኣለኹ ኢሉ። ኣምላኽ ይመስገን። ኣህዛብ ሲሉ እንታይ ኢሉ? ብናይ ከንቱ ሓሳቦም ዝመላለስዎ ከይትመላለሱ እዚ ይብል ይምስክር እውን ኣለኹ ኢሉ። ኣምላኽ ይመስገን። ኣብዚ ስፍራ እዚ ንምንታይ ነዚ ሓሳብ እዚ ምፅእዎ? ኣምላኽ ይመስገን። ብመንፈሳዊ ነገር ክትዓቢ ዝኽልክለካ ነገር እንታይ እዩ? ወይ ድማ ብመንፈሳዊ ነገር ንሓቂ እናሰዓብካ ከይትዓቢ ዝገብረካ ናቱ ወይ ድማ ክጎቱኻ ዝኽእሉ ነገራት ኣምላኽ ይመስገን እንታይ እዮም እንተ ደኣ ኢልና ኣምላኽ ይመስገን ጥርንፍ ብዝበለ ወይ ድማ ጥምር ብዝበለ መንገዲ ኣምላኽ ይመስገን ብናይ ኣህዛብ ኣተሓሳስባ እንታይ ትግበሩ ኢሉ? ኣይትኺዱ ኢሉ። ኢየሱስ ክርስቶስ ጎይታ እዩ። እምበኣርሲ ከምቲ ኣህዛብ ብናይ ከንቱ ሓሳቦም ዝመላለስዎ ከይትመላለሱ እዚ እብል፣ ከይትመላለሱ እዚ ይብል ኢሉ። ኣምላኽ ይመስገን። ኢየሱስ ክርስቶስ ጎይታ እዩ። ስለዚ ንሕና እንመላለሰሉ ሓቂ ኣሎ፣ ኣህዛብ ዝመላለስሉ ሓሳብ ድማ ኣሎ። ኢየሱስ ክርስቶስ ጎይታ እዩ። ክብሪ ንኣምላኽና ይኹን። ስለዚ ብምንታይ ኢና ክንመላለስ ዘለና? በቲ ኣህዛብ ዝመላለስሉ ከንቱ ዝኾነ ሓሳብ ደይኮነሲ፣ ወይ ድማ ኣብ ዓለም ብንርእዮ ናይ ዓለም ስርዓት፣ ናይ ዓለም ሲስተም ደይኮነ፣ ወይ ድማኒ ኣምላኽ ይመስገን ስጋ ዝደልዮ ነገራት ወይ ድማ ስጋዊ ብዝኾነ ሓሳብ ደይኮነ፣ ምድራዊ ብዝኾነ ሓሳብ ዘይኮነ፣ ኣምላኽ ይመስገን ንሕና ንሓቂ ክንስዕብ ይግብኣና። ኣምላኽ ይመስገን። ኣህዛብ ብከንቱ ሓሳብ እዮም ድመላለሱ። ከንቱ ብዝኾነ፣ ትርጉም ብዘይብሉ፣ መወዳእቱ ድማኒ ኣብ ገለ ነገር ከብጽሖም ዘይክእል በዚ ሓሳብ እዚ እዮም ዝመላለሱ። ኣምላኽ ይመስገን። ስለዚ በዚ ከይትመላለሱ እብል ወይ ድማ እምስክር ወይ ድማ ተጠንቀቁ ማለት እዩ ብካልእ ኣዘራርባ። ኣምላኽ ይመስገን። ንሳቶም ኢሉ፣ ንሳቶም ብሰሪ ትሪ ልቦምን ብሰሪ እቲ ኣባታቶም ዘሎ ድንቁርናን ኣእምሮኦም ጸልሚቱ ካብ ህይወት ኣምላኽ ርሒቆም ኢሉ። ኣምላኽ ይመስገን። እንታይ ኢሉ? ብሰሪ እቲ ኣባታቶም ዘሎ ድንቁርናን ብሰሪ እቲ ኣባታቶም ዘሎ ትሪ ልብን። ኣምላኽ ይመስገን። ትሪ ልቢ ካልእ ነገር ኣይኮነን፣ ካብ ኣምላኽ ዝረሓቀ ህይወት እዩ ዘለዎ። ኣምላኽ ይመስገን። ኢየሱስ ክርስቶስ ጎይታ እዩ። ኣብ ህዝቅኤል ከምኡ ኢልዎ ኣሎ ምሽ? ናይ እምኒ ልቢ ውፅኤ ናይ ስጋ ልቢ ክበኩም እየ ኢልዎም ኣሎ። ኣምላኽ ይመስገን። ስለዚ ኢየሱስ ክርስቶስ ጎይታ እዩ። እዚ ዓይነት ህይወት እዩ ዘለዎም፣ ካብ ህይወት ኣምላኽ ዝረሓቀ ህይወት እዩ ዘለዎም። ኢየሱስ ክርስቶስ ጎይታ እዩ። ወይ ድማ ዳግም ዘይተወልደ ልቢ ናይ ውሽጢ ሰብ እዩ ዘለዎም። ብከንቱ ሓሳቦም ድማ እዮም እንታይ ዝገብሩ? ዝመላለሱ። ኣምላኽ ይመስገን። ኢየሱስ ክርስቶስ ጎይታ እዩ። ሕጂ ነዚኦም ከምዚኦም ዓይነት ሰባት ክትቀንኣሎም ትኽእል? ትቀንኣሎም ዲኻ? ኢየሱስ ክርስቶስ ጎይታ እዩ። ክሊር ይድገብረልና ደሎ እኮ። እዚ ዓይነት ህይወት ዘለዎም ሰባት ዝመላለስዎ ነገር ኣይትቕንኣዮ ኢሉ፣ ወይ ድማ ኣይትድለዮ፣ ተጠንቀቕ። ኢየሱስ ክርስቶስ ጎይታ እዩ። እሶም ብሰሪ ትሪ ልቦም ኣባታቶም ብዘሎ ድንቁርና ኣእምሮኦም እንታይ ኮይኑ እዩ? ጸልሚቱ እዩ። በዚ ናይ ኣህዛብ ከንቱ ሓሳብ እንታይ ትኹን? ኣይትመላለስ። ኣሜን ድዩ? ኣሜን ድዩ? የዋጽእ ድዩ? የዋጽኣና ድዩ? ኢየሱስ ክርስቶስ ጎይታ እዩ። ክብሪ ንኣምላኽና ይኹን። ህይወት ኣምላኽ ዘይብሎም ሰባት ዝኸድሉ ህይወት ጸልማት እዩ። ኢየሱስ ክርስቶስ ጎይታ እዩ። ይኸዱ እዮም እኮ፣ ዝተፈላለየ ነገር ይገብሩ እዮም። ግን ኣእምሮኦም እንታይ ኮይኑ እዩ? ጸልሚቱ ኢልዎ። ኢየሱስ ክርስቶስ ጎይታ እዩ። ብዛዕባ ህይወት ኣምላኽ ክሓስቡ ይክእሉን እዮም፣ ዝጸልመተ ኣእምሮ ስለ ዝኾነ። ካብዚ ዝጸልመተ ኣእምሮ እንታይ ዓይነት ሲስተም ክወጽእ ይኽእል? እንታይ ዓይነት ሓሳብ ክፍጠር ይኽእል? እንታይ ዓይነት መንገዲ ክስራሕ ይኽእል? ኢየሱስ ክርስቶስ ጎይታ እዩ። ክብሪ ንኣምላኽና ይኹን። ስለዚ ኣምላኽ ይመስገን፣ በዚ ናይ ኣህዛብ መንገዲ ወይ ድማ ብናይ ኣህዛብ ኣተሓሳስባ እንታይ ትግበሩ? ኣይትመላለሱ ይብል። ኣምላኽ ይመስገን። ንሳቶም ብሰሪ ትሪ ልቦምን ብሰሪ እቲ ኣባታቶም ዘሎ ድንቁርናን ኣእምሮኦም ጸልሚቱ ካብ ህይወት ኣምላኽ ርሒቆም ኢሉ። ካብ ህይወት ኣምላኽ እንታይ ኮይኖም እዮም? ንሕና ግን ህይወት ኣምላኽ ዝተቐበልና ሰባት ኢና። ኣምላኽ ይመስገን። ውሉድ ኣምላኽ ዝኾንና ሰባት ኢና። ኢየሱስ ክርስቶስ ጎይታ እዩ። ስለዚ እንታይ ኢሉ? ርሒቖም ድንዙዛት ኮይኖም ብስስዐ ርኽሰት ዘበለ ንምግባር ናብ ዕብዳን ተለቁ ምስ በለ፣ ንስኻትኩም ግና፣ ኣሜን ድዩ? ኢየሱስ ክርስቶስ ጎይታ እዩ። ንስኻትኩም ግና ንክርስቶስ ከምዚ ጌርኩም ኣይተምሃርኩሞን ኢሉ። ኢየሱስ ክርስቶስ ጎይታ እዩ። ክብሪ ንኣምላኽና ይኹን። ርኢኹም? እቲ ኣብ ውሽጥና ዘሎ ክርስቶስ፣ እቲ ኣባና ዝሓደረ፣ እቲ ኣባና ዘሎ ህይወት ዝኾነና ክርስቶስ፣ ኣምላኽ ይመስገን፣ ከምዚ ናይ ኣህዛብ ህይወት ኣይኮነን። ብኡ ኣይኮነን ክመርሓና ዝደሊ። ኣህዛብ ብዝመላለስዎ ነገር ኣይኮነን ክመርሓና ዝደሊ። ንምንታይ? ኣብ ውሽጥና ኣባና ክርስቶስ ኣሎ። ኣምላኽ ይመስገን። ናቱ ህይወት ተኻፊልና ኣሎና። ኣምላኽ ይመስገን። ኢየሱስ ክርስቶስ ጎይታ እዩ። ክብሪ ንኣምላኽና ይኹን። ስለዚ ናይ ኣህዛብ መንገዲ ንኣና ኣይምጥነናን እዩ። ከማነይ ማዕሬና ኣይከውንን እዩ፣ ኣይመዓራረየናን እዩ። ኢየሱስ ክርስቶስ ጎይታ እዩ። ክብሪ ንኣምላኽና ይኹን። ስለዚ እንታይ ኢሉ? ብናይ ኣህዛብ መንገዲ እንታይ ትግበሩ? ወይ ድማ ከንቱ ብዝኾነ ናይ ኣህዛብ ኣተሓሳስባ እንታይ ትግበሩ? ኣይትመላለሱ ኢሉ። ሕጂ ሓደ ነገር እዩ ዝነግረና ዘሎ። ኣምላኽ ይመስገን። ክንድርብዮ ዘለና፣ ክንጉሕፎ ዘለና ናይ ኣህዛብ፣ ከንቱ ዝኾነ ናይ ኣህዛብ ኣተሓሳስባ እንተሎ፣ ንኡ ክነወግድ፣ ብኸምኡ ዓይነት መንገዲ ክንከይድ ከም ዘይብልና እዩ ዝነግረና ዘሎ። ኣምላኽ ይመስገን። ክትዓቢ ትደሊ እንተ ደኣ ኾንካ፣ እዚ ዓይነት ኣተሓሳስባ ዘለዎ ናብራ ደርቢ። ሽዑ እንታይ ግበር? ንሓቂ እንታይ ግበር? ንቃል ኣምላኽ እንታይ ግበር? ስለዚ ምውሳን ዘድልዮ እዩ ማለት እዩ። ኣሜን ድዩ? ምውሳን ዘድልዮ እዩ። ክትዓቢ እንተደሊኻ ክትውስን ኣለካ። ኣምላኽ ይመስገን። እዚ ዓይነት ህይወት እዩ ኣባኻ ዘሎ። ናይ ክርስቶስ ህይወት፣ ናይ ኣምላኽ ህይወት እዩ ኣባኻ ዘሎ። ኣምላኽ ይመስገን። ኢየሱስ ክርስቶስ ጎይታ እዩ። ስለዚ ኣምላኽ ይመስገን፣ ክንቅጽል ኢና። ንስኻትኩም ግና፣ ፍቕዲ 20፣ ንክርስቶስ ከምዚ ጌርኩም ኣይተማሃርኩሞን ምስ በለ፣ እታ ሓቂ ኣብ የሱስ ከም ዘላ ሰሚዕኩምዋን ኣብኡ ተማሂርኩሞን እንተኾይንኩምሲ፣ ነታ ሓቂ ኣብ የሱስ ከም ዘላ ኣብኡ ድማ ተማሂርኩሞ እንተኾይንኩምሲ ኢሉ። ኢየሱስ ክርስቶስ ጎይታ እዩ። እታ ሓቂ ኣብ የሱስ ከም ዘላ ሰሚዕኩምዋን ኣብኡ ተማሂርኩምዋን እንተኾይንኩምሲ፣ ነቲ ቀደም እተመላለስኩምሉ ብትምኒት ስሕተት ዝጠፍእ ኣረጊት ሰብ ቀንጢጥኩም፣ በቲ ናይ ኣእምሮኹም መንፈስ ክትሕደሱ እሞ፣ እቲ ብናይ ሓቂ ጽድቅን ቅድስናን ብመልክዕ ኣምላኽ ዝተፈጥረ ሰብ እንታይ ግበሩ? ኣምላኽ ይመስገን። እተፈጥረ ሓድሽ ሰብ ልበሱ ይብል። ኣምላኽ ይመስገን። ኢየሱስ ክርስቶስ ጎይታ እዩ። ክብሪ ንኣምላኽና ይኹን። ስለዚ ኣምላኽ ይመስገን፣ ነቲ ብሓቅን ጽድቅን ቅድስናን ብመልክዕ ኣምላኽ ዝተፈጥረ ሓድሽ ሰብ እንታይ ክንገብሮ ይግባኣና? ክንለብሶ እዩ ዝደልየና። ኣምላኽ ይመስገን። ኢየሱስ ክርስቶስ ጎይታ እዩ። ክብሪ ንኣምላኽና ይኹን። ስለዚ እታ ሓቂ ኣብ የሱስ ከም ዘላ ሰሚዕኩማ፣ ኣብኡ ተማሂርኩማ እንተኾይንኩምሲ፣ ነቲ ቀደም እተመላለስኩምሉ ብትምኒት ስሕተት ዝጠፍእ ኣረጊት ሰብ ቀንጢጥኩም ይብል፣ ወይ ድማ ቀንጥጥዎ። ኣብ መዓልታዊ ጉዕዞና ዘሎ ነገራት እንተሎ እንታይ ጌርና? ቀንጢጥና ነቲ ሓድሽ ሰብ እንታይ ክትገብሮ ትክእል ኣለካ? ክትለብሶ ክትክእል ኣለካ። ኣምላኽ ይመስገን። ኢየሱስ ክርስቶስ ጎይታ እዩ። ናብ ናይ መወዳእታ ነጥበይ ክመጽእ፣ ኣምላኽ ይመስገን። ክብሪ ንኣምላኽና ይኹን። ነቲ ሓድሽ ሰብ ከመይ ጌርካ ትለብሶ? ብሓቅን ጽድቅን ቅድስናን ብመልክዕ ኣምላኽ ዝተፈጥረ ሓድሽ ሰብ ከመይ ጌርካ ትለብሶ? ኢየሱስ ክርስቶስ ጎይታ እዩ። ክብሪ ንኣምላኽና ይኹን። ከመይ ማለት እዩ? እንታይ ማለት እዩ? እቲ ሓድሽ ሰብ፣ ናይ ውሽጢ ሰብ፣ ናይ ውሽጢ መንነትና ኢየሱስ ክርስቶስ ጎይታ እዩ። እዚ ከምዚ ኮይኑ ዝተፈጥረ ናይ ውሽጢ መንነትካ ከመይ ጌርካ ኢኻ ትለብሶ? ከመይ ጌርካ ተውፅኦ? ከመይ ጌርካ ክትለብሶ? ኢየሱስ ክርስቶስ ጎይታ እዩ። ኣሜን ድዩ? ክብሪ ንኣምላኽና ይኹን። ስለዚ ኣምላኽ ይመስገን፣ ብመንፈሳዊ ነገርና ናብቲ ዝተመደበልና ነገር ክንዓቢ ክንበጽሕ እንተ ደኣ ኮይንና፣ ኣምላኽ ይመስገን፣ ንሓቂ ክንስዕብ የድልየና። ንሓቂ እናሰዓብካ ነቲ ከንቱ ዝኾነ ናይ ኣህዛብ ኣተሓሳስባ ወይ ድማኒ ኣህዛብ ዝጥቀምሉ ዝመላለስሉ ከንቱ ዝኾነ ሓሳብ ንኡ ኣወጊድካ፣ ኣምላኽ ይመስገን፣ ነቲ ኣብ ክርስቶስ ዝረኣኻዮ፣ ነቲ ኣብ ክርስቶስ ዝተማሃርካዮ ንኡ እንታይ ክትገብሮ ትክእል ኣለካ? ኢየሱስ ክርስቶስ ጎይታ እዩ። ክትለብሶ ክትክእል ኣለካ። ስለዚ ኣምላኽ ይመስገን፣ ናይ ውሽጢ ሰብካ፣ ኣምላኽ ይመስገን፣ ብሓቅን ጽድቅን ቅድስናን ብመልክዕ ኣምላኽ ዝተፈጥረ ናይ ውሽጢ ሰብካ መንነትካ፣ እቲ ናይ እግዚኣብሔር መንፈስ ዝሓደሮ ናይ ውሽጢ ሰብካ ብቃል ኣምላኽ እንታይ እናኾነ ክኸይድ ኣለዎ? እናዓበየ እናደልደለ ክኸይድ ክኽእል ኣለዎ። ኣምላኽ ይመስገን፣ ኢየሱስ ክርስቶስ ጎይታ እዩ። ናይ ውሽጢ ሰብካ ክትለብሶ እንተ ደኣ ኮይንካ ንሓቂ፣ ኣምላኽ ይመስገን፣ እናሰዓብካ ኢኻ ነቲ ናይ ውሽጢ ሰብ እንታይ ክትገብሮ ትኽእል? ክትለብሶ ትኽእል። ነቲ ናይ ውሽጢ ሰብካ ትለብሶ፣ ናይ ውሽጢ ሰብካ ብቃል ኣምላኽ እናደልደለ እናዓበየ ክኸይድ እንተጀሚሩ ናይ ውሽጢ ሰብካ ክትለብሶ ጀሚርካ ኣለኻ። ኣምላኽ ይመስገን፣ ኢየሱስ ክርስቶስ ጎይታ እዩ። ክብሪ ንኣምላኽና ይኹን። ኣብቲ ናይ ውሽጢ ሰብካ፣ ኣብቲ ዝደሓነ መንነትካ ጽድቂ ኣሎ፣ ናይ ኣምላኽ ህይወት ኣሎ። ኣምላኽ ይመስገን፣ ኢየሱስ ክርስቶስ ጎይታ እዩ። ሓቂ ኣሎ፣ ጽድቂ ኣሎ፣ መልክዕ ኣምላኽ ኣሎ ኣብኡ። ቃል ኣምላኽ እናተመገብካ፣ ንቃል ኣምላኽ እናሰዓብካ ክትከይድ ከለኻ፣ እዚ ናይ ውሽጢ ሰብካ፣ እዚኤን ባህርያት እዚኤን፣ እዚ ናይ ኣምላኽ ህይወት፣ መልክዕ ኣምላኽ ኣባኻ እንታይ እናኾነ ይመጽእ? ኢየሱስ ክርስቶስ ጎይታ እናወፀ እናወፀ ንኡ እናለበስካ ትኸይድ ኣለኻ ማለት እዩ። ኢየሱስ ክርስቶስ ጎይታ እዩ። ኣምላኽ ይመስገን። ስለዚ ኣምላኽ ይመስገን፣ ኣብ መወዳእታ እንታይ ኢልዎ? ኣምላኽ ይመስገን፣ እታ ሓቂ ኣብ የሱስ ከም ዘላ ሰሚዕኹም፣ ኣብኡ ተማሂርኩም እንተኮይንኩም ይብለና። ስለዚ ንሓቂ ኣበይ ኢና ንረኽቦ? ንሓቂ በይ ኢና ንረኽቦ? ኣብ የሱስ ኢና ንረኽቦ። ኣምላኽ ይመስገን። ክብሪ ንኣምላኽና ይኹን። ካብኡ ኢና ሓቂ እንመሃሮ። ኣብ የሱስ ኢና እንረኽቦ እቲ ሓቂ። ኣብ ካልእ ክትረኽቦ ኣይትኽእልን ኢኻ። ከዕብየካ ድኽእል ሓቂ ኣብ ክርስቶስ ኢኻ ትረኽቦ። ኣምላኽ ይመስገን። ኣብ ካልእ ክንረኽቦ ኣይንኽእልን ኢና። ካብኡ ኢና ድማ ክንመሃር ዘለና። ክትዓቢ እንተ ደኣ ኾንካ ዕለት ዕለት ወይ ድማ ኣምላኽ ይመስገን ኣብኡ ብዝቐረብካ ቁፅሪ ኢኻ ክትዓቢ ትኽእል። ኢየሱስ ክርስቶስ ጎይታ እዩ። ክብሪ ንኣምላኽና ይኹን። ስለዚ ኢየሱስ ክርስቶስ ጎይታ እዩ። ናይ ውሽጢ ሰብካ እናለበስካዮ ክትከይድ፣ እናዓበኻ ክትከይድ፣ እናደልደልካ፣ እናጎልበትካ ክትከይድ እንተ ደኣ ኾንካ፣ ኣምላኽ ይመስገን፣ ንሓቂ ምስዓብ የድልይ። ኣምላኽ ይመስገን። ነቲ ኣብ ክርስቶስ ዘሎ ሓቂ ንኡ ክንስዕቦ የድልየና። ተዘይኮይኑ ቆልዓ ኾንካ ትነብር። ዝደልዮ ኣሎ ድዩ? ቆልዓ ኮይኑ ክነብር ዝደሊ ኣሎ ድዩ? ኣምላኽ ይመስገን። ኣይኮነን ድዩ? ኢየሱስ ክርስቶስ ጎይታ እዩ። ክብሪ ንኣምላኽና ይኹን። ስለዚ ከምዚ ክንሓስብ ኣለና። ኣነ ቆልዓ ኮይነ ክነብር የብለይን ብክርስትና። ክብሪ ንኣምላኽና ይኹን። ቆልዓ ኮይነ ክነብር ንኸምኡ ይኮናን ተመዲብና፣ ንኸምኡ ይኮናን ተጸዊዕና። ኢየሱስ ክርስቶስ ጎይታ እዩ። ክብሪ ንኣምላኽና ይኹን። ቆልዓ ኮይንና ክንነብር ኣይኮን፣ ኩላትና እዩ ዝብል። ኣይኮነን ድዩ? ይምልከተካ ድዩ? ኣምላኽ ይመስገን። ኩላትና ናብ ሕብረት እምነት ኢየሱስ ክርስቶስ ጎይታ እዩ። ናብ ልክዕ ምልኣት፣ ናብ ብጽሕና ክርስቶስ፣ ናብ እኹል ሰብኣይ፣ ናብዚ ነገር እዚ ክንበጽሕ እዩ ዝደልየና። ኣምላኽ ይመስገን። ኢየሱስ ክርስቶስ ጎይታ እዩ። ስለዚ ናብዚ ነገር እዚ ክንበጽሕ እንተ ደኣ ኮይኑ መንገዲ ኣለና ብዙሕ ማለት እዩ። ኣምላኽ ይመስገን። ኢየሱስ ክርስቶስ ጎይታ እዩ። ንሓቂ እናሰዓብናዮ ክትስዕቦ ዘለካ ነገር እዩ። ኣምላኽ ይመስገን። ክብሪ ንኣምላኽና ይኹን። ንሓቂ ምስዓብ እዩ ከዕብየካ ዝኽእል። ናብዚ ነገር እዚ ከብጽሓካ ዝኽእል። እቶም ኣብ ፍቕዲ 11 ተጠቒሶም ዘለዉ ውህበታት፣ ንቤተ ክርስቲያን ዝተዋህቡ ኣገልግሎታት እዚኦም ነቲ ኣካል ክርስቶስ ንኣይን ንኣኻትኩምን ኣምላኽ ይመስገን ንምህናጽ፣ ናብዚ ነገር እዚ ክትበጽሕ ንምህናጽ ዝወሃቡኻ እዮም። ኣምላኽ ይመስገን። ኢየሱስ ክርስቶስ ጎይታ እዩ። እዚኦም ኣገልግሎት እዚኦም ክሳዕ ንስኻ ብቁዕ ኮንካ ደው ትብል፣ ናብዚ ልክዕ ምልኣት ብጽሕና ክሳዕ ትበጽእ እምበር፣ ካብኡ ንደሓር ኣብ ህይወትካ ታራ የብሎም፣ ግደ የብሎምን። ናብዚ ነገር እዚ ተበጺሕካ። ኢየሱስ ክርስቶስ ጎይታ እዩ። ግን ክንበጽሕ ስለ ዘለና፣ ናብዚ ነገር እዚ ክንበጽሕ ስለ ዘለና እዮም እዚኦም ውህበታት ተዋሂቦም። ኣምላኽ ይመስገን። ኢየሱስ ክርስቶስ ጎይታ እዩ። ስለዚ እንታይ እዩ ዝብለና? ኢንዲቪዥዋል ክንዓቢ እንተ ደኣ ኮይንና ኸኣ እንታይ ክንገብር ይግብኣና? ንሓቂ ብፍቕሪ እናሰዓብና ናብቲ ርእሲ ዝኾነ ክርስቶስ ክንዓቢ ይግብኣና። ኣምላኽ ይመስገን። ኢየሱስ ክርስቶስ ጎይታ እዩ። እስኪ ኣነ ንበል፣ ሎማዓንቲ ካብቲ ዘለኽዎ መሊሰ ንምውሳኽ፣ ንምዕባይ፣ ንሓቂ፣ ነቲ ብክርስቶስ ዘሎ ሓቂ ክስዕብ፣ ካብኡ ክመሃር ወሲነ ኣለኹ። ኣምላኽ ይመስገን። ኢየሱስ ክርስቶስ ጎይታ እዩ። ክብሪ ንኣምላኽና ይኹን። እናዓበና ክንከይድ። ኢየሱስ ክርስቶስ ጎይታ እዩ። ስለዚ ኣምላኽ ይመስገን፣ በዚ ነገር እዚ ተሲና ክንጽሊ ኢና። ኣምላኽ ይመስገን። ክብሪ ንኣምላኽና ይኹን። እግዚኣብሔር ኣብ ህይወተይ ምውሳኽ ይኹን። ሎማዓንቲ እዚ ቃል እዚ ኣብ ህይወተይ እናፈረየ እናበዝሐ ክኸይድ፣ እዚ ጽምኣት እዚ፣ እዚ ቅንኣት እዚ መሊሱ ክነድድ ኣብ ህይወተይ እናበልና ንጸሊ። ኣምላኽ ይመስገን። ኢየሱስ ክርስቶስ ጎይታ እዩ። ክብሪ ንኣምላኽና ይኹን። ኢየሱስ ክርስቶስ ጎይታ እዩ። ኣነ ክዓቢ ዝግብኣኒ ሰብ እየ። ሃለሉያ። ቆልዓ ኮይነ ክነብር ኣይግብኣንን እዩ። ሃለሉያ። እናዓበኹ ቃል ኣምላኽ እናሰዓብኩ፣ ሃለሉያ፣ ንሓቂ እናሰዓብኩ ክመላለስ ዝግብኣኒ ሰብ እየ። ሃለሉያ። ኢየሱስ ክርስቶስ ጎይታ እዩ። ስለዚ እስከ በቃ ሎማዓንቲ እግዚኣብሔር በዚ ቃል እዚ፣ እዚ ቃል እዚ ኣብ ህይወተይ ከምኡ ክኸውን እግዚኣብሔር ንሓቂ ምስዓብ ክኾነለይ፣ ንቃልካ ምስዓብ ክኾነለይ እግዚኣብሔር እናበልና ንጸሊ እስከ። ሃለሉያ። ሪካላቫ ፕራዲያማ ሾ ፕረደበገለበ ዲያማ ሶንዶ ፕረደቬጎስ። ሃለሉያ፣ ሃለሉያ፣ ሃለሉያ። ንጸሊ እስከ፣ ሃለሉያ። ንጸሊ እስከ፣ ሃለሉያ። ማሮዤ ፕራዲያ ባላቫ ዲያማና ማሶ ፕረደቬጎስ። ልብና እስኪ በቃ በዚ ቃል እዚ እስከ ልብና እስከ፣ ሃለሉያ፣ ነዳሉ እስከ ነዚ ነገር እዚ። ኢየሱስ ክርስቶስ ጎይታ እዩ። ነዚ ነገር እዚ፣ ሃለሉያ፣ እናወሰኽና ነዚ ነገር እዚ፣ ሃለሉያ፣ ክንጽዕት፣ ሃለሉያ፣ ኣብ ህይወትና ከምኡ ክኸውን ንቃሉ ምብሃግ ክኾነልና፣ ሃለሉያ፣ ምጽማእ ክኾነልና ንቃሉ፣ ሃለሉያ። ሪካላቫ ፕራዲያላማ ሾንዶ ፕረደቨገለቨዲያላላቫ ፕረደቨጎስ። ሃለሉያ፣ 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 ሃለሉያ። ንጸሊ፣ ሃለሉያ፣ ንጸሊ። ፕሬካላቫ ዲያማሶ ፕረደቨገለቨዲያላላቫሳ። ሪካላቫ ፕራዳቫላቫ ዲያማሶንዶ ዤ ፕረደቨገለቨጎስ። ንጸሊ እስከ በቃ እናወሰና፣ ሃለሉያ፣ ክንድርብዮ ዘለና፣ ሃለሉያ፣ ኣብ ህይወተይ ክድርብዮ ዘለኒ፣ ክሓድጎ ዘለኒ እናሓደግኩ ንቃሉ ምስዓብ ክኾነለይ፣ ሃለሉያ፣ መሊሰ፣ ሃለሉያ፣ ሎሚ ድማ ንቃሉ ምስዓብ ክኾነለይ፣ ካብዚ ዘለኹውን ወሲኸ፣ ሃለሉያ፣ ንቃሉ ድማ፣ ሃለሉያ፣ ብዝወሰኸ ጽምኣት፣ ሃለሉያ፣ ብዝወሰኸ ባህጊ ንቃሉ፣ ሃለሉያ፣ ክንስዕብ፣ ሃለሉያ። ሬካላቫ ፕራዲያላቫ ዤንዴ ፕረደቨገለቨዲያላላቫስ። እዚ ቅንኣት እዚ ኣብ ህይወትና ክለዓል ንጸሊ፣ ሃለሉያ። እዚ ቅንኣት እዚ ኣብ ህይወትና ክነድድ፣ ሃለሉያ። ወሲኽና ንቃሉ ምስዓብ፣ ሃለሉያ። ንቃሉ፣ ሃለሉያ፣ ምድላይ። እዚ ቅንኣት እዚ ክነድድ ኣብ ህይወትና ንጸሊ። እግዚኣብሔር፣ እዚ ቅንኣት እዚ ኣብ ህይወተይ ይንደድ፣ እዚ ጽምኣት እዚ ኣብ ህይወተይ ይብዛሕ እናበልና ንጸሊ፣ ሃለሉያ። ሌክራጂያላቫ ዲያማሶ ፕረደቨገለቨጎስ። ሬዤ ካታላቫ ዲያማሶ ፕረደቨጎስ። ይወስኽ እግዚኣብሔር፣ ይወስኽ ኣብ ህይወተይ ንቃልካ ምሕሳብ፣ ንቃልካ ምስትንታን፣ ንቃልካ ምስልሳል፣ ንቃልካ ምሕሳብ። ሃለሉያ። ዤ ካታላቫ ዲያማሳ ማንዶ ፕሬዤከቲያ ላቫ ዲያማሶ ፕረገለቨዲያሳ። ሬካላቫ ዲያማሶ ፕረደቨጎስ። እግዚኣብሔር፣ ናይ ቃልካ ጽምኣት ኣብ ህይወተይ ይታሕተም ንበሎ። ንቃልካ ምጽማእ፣ ንቃልካ ምብሃግ እግዚኣብሔር ኣብ ህይወተይ ይታሕተም፣ ኣብ ህይወተይ ይብዛሕ ንበሎ። ሃለሉያ። ሪካላቫ ፕረደቨገለ ቨገዲያ ሻንቶ ፕረደቨገለ ቬጎስ ሪካላቫ ዲያማሶ ፕረዲጋላቫ ዲያማሴ ክራዳቫላ ዦ ፕረደቬጎሳ ሪካላቫ ዲያማሶ ክራዳቫጋ ዲያናማሴ ኬቲያላቫ ዶኖሼ ፕረደቬጎስ። ሃሌሉያ። ዤካታቫላ ዲያማሶ ክረደቬጎሳ። እግዚኣብሔር ሎማዓንቲ፣ ሃሌሉያ፣ ኣብ ህይወተይ ናይ ቃልካ ጽምኣት ይወስኽ ንበሎ። ሃሌሉያ። ንቃልካ ምጽማእ፣ ንቃልካ ምድላይ እግዚኣብሔር፣ ንቃልካ ምፍቃር፣ ንቃልካ ምብሃግ እግዚኣብሔር ይወስኽ ኣብ ህይወተይ፣ ይወስኽ ኣብ ህይወተይ፣ ኣብ ህይወተይ ይወስኽ እግዚኣብሔር። ዤካታላቫ ዲያባሳ ማሮ ዤካታላቫ ዲያ ካታቫኒያ ማሶ ፕረደቬጋዲያሳ ሊብሮ ዤካታላዞ ክረዲቪግዲያ ማሶንቶ ፕረደቬጎሳ። እግዚኣብሔር በኢየሱስ ክርስቶስ ስም ንጽሊ ኣለና። እግዚኣብሔር ሊክሮ ዤካላቫዲያማ ዤክራዳቫላቫዲያማ ሶ ፕረደቬጎስ ሪካላቫዲያማ ሶ ክረደቬገለቨዲየለለቬ ፕረደቬጎሳ ሪካላቫዲያማ ሶ ፕረደቬጎሳ። ሎማዓንቲ፣ ሃሌሉያ፣ ሪካላቫዲያማ ሶ ፕረደቬጎሳ። ንቃልካ እግዚኣብሔር ምጽማእ ይኹነልና። ንቃልካ እግዚኣብሔር ምብሃግ ይኹነልና። እግዚኣብሔር ኣብ ቃልካ እግዚኣብሔር ምርኣይ ክኾነልና። ኣብ ቃልካ እግዚኣብሔር እንሆ እግዚኣብሔር ተኣምራት ምርኣይ፣ ኣብ ቃልካ ሓይሊ ምርኣይ፣ ኣብ ቃልካ እንሆ እግዚኣብሔር ኣምላኸይ ምውሳኽ ምርኣይ ክኾነልና እግዚኣብሔር እጽሊ ኣለኹ። ሪካላቫ ዲያማ ሶ ፕረደቨገለቨ ፕረደቨገለቨ ፕረደቨጎሳ ሼካታላቫ ዲያማ ሶ ፕረደቨጎሳ። ይንደድ እግዚኣብሔር ንቃልካ ምጽማእ፣ እግዚኣብሔር ንቃልካ ምድላይ እግዚኣብሔር ብመንፈስ ቅዱስ ኣብ ህይወትና ይንደድ፣ ይንደድ ኣብ ህይወትና እግዚኣብሔር። እዚ ጽማት እዚ ይወስኽ እግዚኣብሔር፣ እዚ ጽማት እዚ እግዚኣብሔር ይንደድ ኣብ ህይወትና። ሪካላቫ ዲያማ ሼክራዳቫላቫ ዲያናናማ ፕረደቨጎስ። ሃሌሉያ። ዤካላቫራ ዲያማ ሶ ፕረደቨገለቨ ዲየለለቨጎሳ። ሃሌሉያ። እግዚኣብሔር ነመስግነካ ኣለና። ዤካላቫ ፕራዳቫላቫ ዲያናማ ፕረደቨጎስ። ሃሌሉያ፣ ሃሌሉያ፣ ሃሌሉያ። ሪካላቫ ፕረደቨገለቨ ፕረደቨገለቨ ፕረደቨጎሼ ፕረደቨጎሳ። ጸልዩ እስከ በቃ ናተይ ነገር ሎማዓንቲ ይለወጥ። ንቃልካ ዘለኒ ምጽማእ፣ ንቃልካ ዘለኒ ባህጊ ሎማዓንቲ ፍጹም ይለወጥ እግዚኣብሔር፣ ፍጹም እግዚኣብሔር ለውጦ እግዚኣብሔር እናበልና ንጸሊ። ንቃልካ ሓያል ጽማት እግዚኣብሔር ኣብ ህይወተይ ደርቢ ንበሎ። ሃሌሉያ። ንቃልካ ምጽማእ ብመንፈስ ቅዱስ ኣብ ህይወተይ እግዚኣብሔር ይንደድ ንበሎ። ሃሌሉያ። አንድድ እግዚኣብሔር ንበሎ። ሃሌሉያ። ሪካላባ ፕረደቬጎስ። ይደሊ ኣለኹ እግዚኣብሔር ንበሎ። ጸሚኤ ኣለኹ ሎማዓንቲ፣ ቀኒኤ ኣለኹ እግዚኣብሔር። ኣብ ቃልካ እግዚኣብሔር ኣምላኸይ ምርዳኣይ እናዓበየ ክኸይድ እግዚኣብሔር ጸሚኤ ኣለኹ ንበሎ። ሃሌሉያ። ደልየ ኣለኹ እግዚኣብሔር ንበሎ። ሃሌሉያ። ሬካላቫ ዲያማሶ ፕረደቨገለቬጎሳ ሪካላቫ ፕረደቨገለቬ ፕረደቨገለቬ ፕረደቬጎሳ ሪካላቫ ዲያማዤ ፕረደቨገለቬ ፕረደቬጎስ። ሃሌሉያ። እግዚኣብሔር ሎማዓንቲ እግዚኣብሔር ይጽሊ ኣለኹ በኢየሱስ ክርስቶስ ስም። ኣብ ቃልካ እግዚኣብሔር ከይነቕልብ፣ ኣብ ቃልካ ከይነድህብ ዝገብር ዝኾነ ይኹን ሓይሊ ጸላኢ በኢየሱስ ስም ይሰበር። በኢየሱስ ስም ይሰበር። በኢየሱስ ስም ይሰበር። ሎማዓንቲ ምውፃእ ይኹን። በኢየሱስ ክርስቶስ ስም ካብዚ ነገር እዚ ምውፃእ ይኹን፣ ምስጋር ይኹን። ምልእ እንሆ እግዚኣብሔር ለውጢ ይኹን እግዚኣብሔር። ሻካላባ ፕረደቨገለቨ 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 ጎለለቨ ጎሳ። ንጸሊ። ሃሌሉያ። ሓለፋ ኣሎካ ኣብ ህይወተይ፣ ከማኻ ገይሩ የለን ዝእመኖ ልበይ። ሓለፋ ኣሎካ ኣብ ህይወተይ፣ ከማኻ ገይሩ የለን ዝእመኖ ልበይ። መጸግዒ ዘይናወጽ ጽኑዕ ግንቢ የሱስ ኢኻ ዘይትነቓነቕ ከውሒ የሱስ ኢኻ ዘይትነቓነቕ ከውሒ የሱስ ኢኻ ዘይትነቓነቕ ከውሒ የሱስ ኢኻ ዘይትነቓነቕ ከውሒ። ውሑስ እዩ ምንባር ምሳኻ ሰጊረ ኣይፈልጥን ምሳይ ከሎኻ ንሓለዋኻ ጥሒሱ ዝረኽበኒ የለን። ዋልታይ ጽኑዕ ኢኻ ፍጹም ዘይትነቓነቕ መዕረፊ መዕረፊ የሱስ ኢኻ ሓቀኛ መዕረፊ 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 የሱስ ኢኻ ሓቀኛ መዕረፊ። ሓለፋ ኣሎካ ኣብ ህይወተይ ከማኻ ገይሩ የለን ዝእመኖ ልበይ። ሓለፋ ኣሎካ ኣብ ህይወተይ ከማኻ ገይሩ የለን ዝእመኖ ልበይ። ኣኽራናት ብነድሮም እንተንቀጥቀጡ ኣይናወጽን እግዚኣብሔር ምሳይ እዩ። ኣብቲ ብርቱዕ ምንዋጽ ዘለዎ ዘህድኣኒ ህላውነትካ እዩ። ዝበለጸ መጸግዒ ዘይናወጽ ጽኑዕ ግንቢ የሱስ ኢኻ ዘይትነቓነቕ ከውሒ የሱስ ኢኻ ዘይትነቓነቕ ከውሒ የሱስ ኢኻ ዘይትነቓነቕ ከውሒ። ሃሌሉያ። የሱስ ዘይነቓነቕ ከውሒ መጸግዒና፣ ደገፍና፣ ሓይልና ዝኾነ ሓደ ክርስቶስ በይኑ እዩ። ሃሌሉያ። የሱስ ክብሪ ንዓኻ እግዚኣብሔር ኣባ። በይንና ዘይትሓድገና እግዚኣብሔር ኣባ፣ ደገፍና ዝኾንካ እግዚኣብሔር ኣባ፣ ጸግዕና ዝኾንካ እግዚኣብሔር ኣባ ነመስግነካ ኣለና እግዚኣብሔር። ቃልካ ዝሃብካና እግዚኣብሔር ኣባ፣ ንሰጋገረሉ እንዓብየሉ ቃል እትህበና ጎይታ ነመስግነካ ኣለና። ሃሌሉያ እግዚኣብሔር ኣባ፣ ዘይትንዕቕ እግዚኣብሔር ኣባ፣ ውሉዳት ኢልካ ትሓቁፍ ኣምላኽ እግዚኣብሔር፣ ቃል ካባና ዝገለጽካ እግዚኣብሔር ኣቦ፣ ስምካ ንዘለኣለም ይኽበር። ሃሌሉያ የሱስ። ስለቲ ዝነበረና ቃል እግዚኣብሔር ኣባ ነመስግነካ ኣለና። ስለቲ ቃልካ ዝሃብካና ቅዱስ ኣቦ ነመስግነካ ኣለና። እግዚኣብሔር ኣባ ሰሚዕና እግዚኣብሔር ኣባ ሰማዕቲ ጥራይ ከይንኸውን እግዚኣብሔር ኣባ እዚ ህይወት ዝኾነ ቃልካ እግዚኣብሔር ኣባ ኣብ ህይወትና ኣፕላይ ክንገብሮ እግዚኣብሔር ኣባ ብዘለና ዘበለ ኩሉ ነገር ቃልካ እግዚኣብሔር ኣባ ከነቐድም እግዚኣብሔር ኣቦ ርድኣና። ንስኻ ክትድግፈና እግዚኣብሔር ኣቦ ናባኻ ንጽሊ ኣለና እግዚኣብሔር ኣባ። መዕቆቢና ኢኻ እሞ እግዚኣብሔር ኣባ ንስኻ ክትዕብየና ካብ ጽባሕ ናባኻ ምግስጋስ ክኸውን እግዚኣብሔር ኣባ። ኤቭሪ ስቴፕ በቃ ሓሓንቲ ስቴፕ እግዚኣብሔር ኣባ ንድሕሪት ደይኮነስ ንቕድሚት ክንግስግስ እግዚኣብሔር ኣባ ብቓልካ ካብዛ ሕጂ ሰዓት እግዚኣብሔር ኣባ ሓድሽ ነገር ክትገብር ኣብ ህይወትና እግዚኣብሔር ኣቦ ሓድሽ ዕቤት ከተርእየና በኢየሱስ ስም ንጽሊ ኣለና እግዚኣብሔር ኣባ። ንዕቤትና ዝዕንቅፍ ዘበለ ኩሉ በኢየሱስ ስም ካብ ህይወትና ይተኣለ። ሃሌሉያ። ዝኸብደና ዝጠብቀና ዘበለ ነገር ሃሌሉያ ብሽም የሱስ ንኣልዮ ኣለና ካብ ህይወትና። ብሽም የሱስ ንኣልዮ ኣለና። ብሽም የሱስ ንኣልዮ ኣለና። ሃሌሉያ። ህይወትና ግን ኣብቲ ልዑል ዝኾነ ነገር ነዕቁብ ኣለና። ኣብ ጎይታ የሱስ ነዕቁብ ኣለና። ኣብ ጸጽባሕ ድማ ዕቤት ክኾነና እዩ ንዑ ተኣሚንና። ስለዚ ነመስግነካ እግዚኣብሔር ኣባ፣ ነመስግነካ ቅዱስ እግዚኣብሔር ኣቦ። ሃሌሉያ። ብንወፀ ዘበለ ንስኻ ክትባርኸና እግዚኣብሔር ኣባ ንጽሊ ኣለና እግዚኣብሔር ኣባ። ከምቲ ተኣታትዋና ዝጸበቅካ እግዚኣብሔር ኣቦ፣ ኣወጻጽኣና እውን ከተጸብቕ እግዚኣብሔር ኣቦ፣ ሰሙንና ክትባርኽ ምሳና ክትከውን እግዚኣብሔር ኣባ፣ ብኽብርኻ ብኣና ሓሊፍካ ንኽትግለጽ እግዚኣብሔር ኣቦ፣ ኣብ ትምህርትና፣ ኣብ ስራሕና፣ ኣብ ኩሉ ቦታ ኮታ እግዚኣብሔር ኣቦ፣ ብኣና ሓሊፍካ ክትረአ እግዚኣብሔር ኣባ፣ ንጽሊ ኣለና እግዚኣብሔር ኣቦ። ዝተረፈ ሰሙንና ባርኽ፣ ዝተረፈ ግዜና ባርኽ እግዚኣብሔር ኣባ። ነዚ ክትገብር እሙንን ብቑዕን ኣምላኽ ኢኻ እሞ ነመስግነካ ኣለና እግዚኣብሔር ኣባ። ዝተረፈ ግዜና፣ ዝተረፈ ምሸትና፣ ኩሉ ዝተረፈ ንእስነትና፣ ዕድሜና ኩሉ ንዓኻ ኣብ ኢድካ ነረክበካ ኣለና ጎይታ የሱስ። ስለቲ ሰናያትካ፣ ስለቲ ኩሉ ውዕለትካ እግዚኣብሔር ኣቦ፣ ስለቲ ኩሉ ትገብሮ ዝጸለናዮ እግዚኣብሔር ኣቦ ነመስግነካ ኣለና። ብስም እቲ ተፍቅሮ ወድኻ ኢየሱስ ክርስቶስ ኣሜን።